ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ዝጸማእና፣ ሓርበኛ ዲኖ ዝለበስና፣ ሕሪ ናይ ቃልሲ ዝደፋእና፣ ዓቢና ንእሽቶና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንስ መን ይታእ? መን እዩ? ኣየወ ክትሓዝ ኮበደኤ ኢሎም ገዛእቲ። ደለይትና ኣማቶም ቅናት ዓመፅቲ። ክንደልካ ክትጽብጽብ ግፍዖም በባሓንቲ። ቀበርናዮም ኣይርኢ ሰብ ሰላም ራህዋ ዘለዓለም። ምድረ ሰማይ ይላገብ ይጽመድ ከም ኣፍ ዑንቂ። ዝኸበአ እስከ ታሕተዊ ይተኣለም መንቂ። በሊና ዶ ከይንድበ ከም ጨርቂ። ብሓሶት ዶ ከይትቕበል ሓቂ። ግዲ የብልኩምን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምርር ብሓውና ይለቕመጹ። ልዋም ንኽልኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም፣ ምቕጥቃጥ ይፈውስዎም። ንዓና ዝበልዎ ናብኣቶም ተጠውዩ። ዮናስ ደሴት፣ ብሉጽ በራኺ። ተበደዩ። ዓለም ረየቶም ተቀሊዖም ከውዩ። ሓንቲ ተጠቕመሉ በዓል ዓምቦርቦራ፣ ሕቆኦም ተሴራ። ኣታ፣ ኣታ ሓዝቢ ቁሩብ ልቢ ኣለዋ። እዚ ኩሉ ክውቀር ርእሲ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ከዘይከዱ ኢዶም ሂቦም። ስዩ ምባል ድሕሪዎም፣ ወይ መምለስ ገዛ ኣንቺኦም። እኳ ዘይሓንኩ፣ ልዕሊ ወዲ ሰብ ክኾኑ ዝምጠይ እኳ፣ ንዓለም ክምጠያ ዝብሉ ድሕዋት፣ ነቲ ኣየድልዮም ናይ ይግብኦምን ምሕረት ባርዕ ኣይሃምኮም፣ ይቀጸሉ። ሕልሚ ክጭብጡ ሃለፍ በሃልቲ። ዳዊት ይግደፍ ሽመለስ፣ ናምበር 4። ምብላሽ ፈተንቲ። ሳንቲማ ኣይረኸቡን፣ ክትብኦ መድረክ። ድራር ሓዊ ኮይኑ፣ እዚ ኩሉ ጃስራ ብኽእሉ። ኣይዞና፣ ኣይዞና፣ እሞ ህዝቢ ኣይዞና። ሻማ ሻማ ንበላ ተዓማምና፣ ኣፊላ የቑዕና፣ ሎም መዓልቲ ዓሊና። ዓጋት የብልናን ሓንቲ ካብ ወሲና። ቀደም ንጨከና ሕጹብ መዓልቲ። ወሲድና ኣይንመልስን ኮርማጅና። ምሂርና እውን ኣይንተርፍን ከይዘለልና። ክርዳድ ሓደ እኽሊ ኣንፊልና ጸሪግና። ሃየ ንቀላጠፍ ንሕፈስ ንመርትና። ድል ከም ንረክብ ዕርቃን የብልና። ስጋብ እታ ለጋ ዕላልና ጸባና ተስታይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ጽያ ዓይና ሰውራ ምድሪ ኤርትራ። ኢሳቅ ኣብርሃ፣ ናምበር 5፣ ኣልማዝ ባሲሎስ፣ ናምበር 6፣ መብራት ሃይለ፣ ናምበር 7። ዕንጋለ ህይወትና ማዕከና ሽሻይና ዘንፍረላ የለን ጽያ ዓይና ሰውራ ምድሪ ኤርትራ። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ትዘርእ፣ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና፣ መደብ ደቂ ሓደ ልቢ፣ ደጊመ ደጋጊመ ሰላም፣ ሰላም፣ ከመይ ኣምሲኹም፣ ከመይ ቀኒኹም? ሕራይ፣ በዓል ናይ ሎሚ ምሸት ኣርእስትና ከምቲ ልሙድ ኩሉ ግዜ መደብና መደብ ደቂ ሓደ ልቢ ካባይ ናባኹም፣ ካባኹም ከኣ ናባይ እዩ። ኣነ ከኣ ሎሚ ሒዘልኩም መጺአ ዘለኹ ናባኹም ሰብ ቅጫ በትሮም እያ ትብል ኣርእስትና። መቸም ጠፊኡኩም ዶ ኮይኑ ሰብ ቅጫ በትሮም ኣብ ዝብል ኣርእስቲ ኢና ክነምሲ። ኣብዛ ኣርእስትና እዛ ኣተኪርኩም ሃይ ክትብሉኒ ትኽእሉ ኢኹም። ኣብ ከምቲ ልሙድ ኣብቲ ናይ መሰንጀር ሃይ በሉኒ። ስለዚ ሰብ ቅጫ በትሮም ዝብል ኣርእስቲ እየ ሒዘልኩም መጺአ ዘለኹ። ስለዚ ስጋብ ሃይ ትብሉኒ ከኣ ሓንቲ መዘናግዒት ሃይዳ። ባድመ፣ ማይክል ደሴት ናምበር 8፣ ባድመ ናምበር 9። ደጊማየ ጠሪ ላለባለ በቃጠር ልቤ ክትታባያ የመሊኮ ላናጠር አሎዚ ከነከሾት የአርባይት ማጨር ወከደሪራ ሌላ ቤት ማታገኝ ማዛጠር። ኤደን ተወልደ ወዲ መልከ፣ መርሃዊ ጸጋይ፣ ፈጅር ምድር ምንጠባ ክሎት ሰምቶ ተማርድም አሉዚ ከነከሾ ነሳል ተባቶ ናጅም አበራሊ ባባዚ ዲባዋሮ ዳጀማ። አዳላለን ታቀማና ሰቤለው መሻይል ቤቲ ተሰማይ ብራ ክድገም። ዳላለን ታቀማና ሰቤለው መሻይል እስቲራህል ሙባይ ወፈዲገም። ኪዳነ የማና፣ ሳሚ የማነ፣ ፍስሃ ይስሐቅ፣ እሳኩ አምሰሌ ደበን ምንደጣመላ በለሳ ፊጅዱዱ ልቤት ይገበለላ ስማጋጂ ራጀዋ አላስሪያይ ተውለላ ሮት ከልብሰክ ለአርሱ ለትወቀለ ወበረ መረብዲክ ያቤ ዳመቤና። ሾክና ባዶባ ያልፈጣደ ለራቱ ፊጃንሴን ለፉአቱ ቴብ ለባ ፈጋቱ እንትሶላታማ ለባንታናቱ ተጋብላሪ ከሌኒ ቡርላቶ። ደይ ስርሖም ትገብሩ። ሾክና ባዶባ ያርፈጣ ብልዘዩ ልቤዲብ ኪታወራ ስቀደም እንደዩ ርባምና አቅበላ ሀደዲ ዜቢለዩ ኪታልፈ ሰኔ ትግለሲ በርበዩ። ሾክና ባዶባ ያዊ ላበ ጠማጥም መውሳፈተነ በኒ ደልላ ተወፋጥን አደዋ ቀልተኒ ሶሰብ ዳጋይ ዋጥር ሰበብ ኪጋሼና ይለልባ ምን ፋጥር። ሰላም ሰላም ሰላም፣ ትምሕጂ ተኣትዉ ዘለኹም ኩለኹም ኤሪትሪያ ሽኮር፣ ቤላ ትኮ፣ ጋል ትኮ። ሰላም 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 ኩለኹም። ኣፋላ በረጋላ ባዶካ ለብተ መርጎ ኢነዘክ ለልቤት ረሳኬኒ ኣመርጎ የላን ትልኪ ጋይሼና ይዶል ከለሼረ። ገረምቤለ ለፉና ደቤ ጠቤል ዜና ሽንጉ በጋት ካትሉ ንታዴ ዜና ክልላ ይዛና ወክልላ። ጸባ ዶ ሰቲኹም? ሓሊብ ሰተ ሄኖክ፣ ሓሊብ ኣስተይካና ትብሉ ድማ ኩላኹም በዚሕኩም። ኩላኹም ጸባ ኣስተይኩም ፈልጥ እንድያ። ሰብ ሕድሪ፣ ሰብ መሬት፣ ሰብ ርስቲ እዮም። ወዮ ደኣ በዓል ጠበቕ ኣናፊሎስ መስኪቶ ዘይፈልጡና ኮይኖም ሰብ መን ኢና፣ ደቂ መን ኢና እምበር። ነዚኦም ኣጥፊእኻ ትቐውም ኤሪትራ ኣምጺኻ ሳደ ደደ ኣብ ተንቤን ከይድካ ሓንቲ ጁስ ኣምጺኻ ተመሪዕኻ ትግራይ ኮንካ ተወሊድካ ዓቢኻ ወዲ ማሕበር ለማኖ ትግራይ ኮንካ ገለ መለ ከምኡ ድዩ ሓቀኛ ኣግኣዝያን? ሕራይ ሕራይ እምበኣር ተኸታተልቲ መደብና መደብ ደቂ ሓደ ልቢ ኣብዛ ኣርእስትና ዋላ ሓደ ዝሃበ ርእይቶ የለን። ርእይቶ ስለ ዘየለ ባዕለየ ማለት እዩ። ኦኬ፣ ስለዚ ኣብዚ እንድሕር ሃይ ደይበልኩም ኣነ እንተጀሚረ ከዓ ከምዛ ትፈልጥዋ ዕፅውፅው ኣቢልካ ምጅማር እዩ። ሕራይ በዓል ተኸታተልቲ መደብና መደብ ደቂ ሓደ ልቢ፣ ቅጫ በትሮም ክንብል ከለናስ እንታይ ማለት እዩ? ሰብ ቅጫ በትሮም ክንብል ከለና ምናልባት ንዓሻ ኣምተሉ ባ ንዓሻ ደርጉሓሉ ክንደይናይ ከይፈልጦ፣ ንለባም ኣምተሉ ክንደይናይ ከይስሕቶ፣ ዓበይቲ መፅሓፍቲ ናይ ኣቦታትና እዩ፣ ካብ ኦሪት ዝነበረ ማለት እዩ። ሕጂ እዚ እንታይ ማለት እዩ? ኩሉ ግዜ ነዚኦም ከዓ እዚ ሰብ ቅጫ በትሮም፣ ሰብ ቅጫ በትሮም ቃል ብቃሉ እንታይ እዮም እዚኦም? እንታይ እዮም? ከመይ ዝበሉ እዮም? እስኪ ሰብ ቅጫ በትሮም በዓል መን እዮም? ታወት እዮም? ቅጫ በትሮም ከ እንታይ እዩ? ቅጫ ከ እንታይ ማለት እዩ? ቅጫ ዝትፈልጥዎ በዓል ኣደይ ግምዕ ኣቢለን ዝባኻ ምሳሕ ጣዕመት ገለመለ። ኣብዚ እኳ ኣበይ ክትፈልጥዎ ኢልኩም ኣብዚ ተወሊድኩም ዝዓበኹም ከም በዓል ደሽካ ገለመለ እኳ ክንደይናይ ክትፈልጥዎ ቅጫ ዝበሃል ግን ኣሎ። ጠሚኻ ምስ መፅኻ ግምዕ ኣቢለን ዝባኻ በዓል ኣደይ በርባዕተ ቁርስ ኣቢለን። ሕጂ እዚ ቅጫ ዝበሃል ምስ ጠመኻ ዝብላዕ ማለት እዩ። ንኸይትጠሚ ኸዓ ኣብ ሻንጣኻ ትእትዎ። ቅጫ ዝበሃል እዚ እዩ። ሰብ ቅጫ በትሮም ዝበሃሉ ኸዓ እዞም ናይ ዘመንና ዕሱባት ማለት እዩ። እዞም ናይ ዘመንና ዕሱባት ሰብ ቅጫ በትሮም ክንብል ከለና ቅጫ እንተረኺቦም ከም ኣኽላባት ዝነብሑ፣ ዳውን ዳውን ዲክታተር፣ ዳውን ዳውን ህግደፍ፣ ሻዕብያ ክጠፍእ ኣለዎ፣ ታሪኽ ኤርትራ ክድምሰስ ኣለዎ፣ ንሕና ኣግኣዝያን ኢና፣ ንሕና ፍላስፋ ናይ ትግራይ ኢና፣ ንሕና ኸዓ ደቂ ዓድዋ ኢና፣ ወሊድና ተዋሊድና ኢና፣ ንሕና እኮ ከምዚ ኢና፣ ታሪኽ ዝበሃል ኣብ ኤርትራ የለን፣ ሰማእታትና ጠፊኦም እዮም፣ እንታይ ሰማእታት ኣለዉና፣ ማስቲካ ኣይነውፃሎም ኢና። እዚ ሓቂ እዚኦም እንታይ እዮም? ኩሎም እዚኦም እንታይ እዮም? ቅጫ በትሮም ይበሃሉ። ገንዘብ እንድሕር ስኹዕ ኣቢልካሎም ከምዚ ናይ ፓብሊክ ቴሌፎን ካርዲ ተእቲኻሎም እዮም ዝዛረቡ። ካርዲ ተዘይብሉ ፓብሊክ ቴሌፎን ኣይዛረብን እዩ፣ ገንዘብ ተዘይብሉ ማለት እዩ። ልክዕ እዚኦም ከዓ ከምኡ ካርዲ ከየእተኻሎም፣ ቅጫ በትሮም ከየእተኻሎም ከዚኦም ኣይዛረቡን እዮም። ኣይዛረቡን እዮም። እታ ቅጫ እንድሕር ኣውፅእ ኣቢልካ ኣሕዲግካዮም እንታይ እዮም ዝገብሩ? ተገምጢሎም ወይ ንዖም ፀርፍዎም ወይ ከዓ እንታይ ገብሩ? ግዜኦም ይበልዕዎ። ግዜኦም ይበልዑ ማለት እዩ። ኣብ ምዕባለ የለዉ፣ ኣብ ስራሕ ዓለም የለዉ፣ ኣብ ትምህርቲ ዓለም የለዉ። ኣብ ምንታይ ዳ ኣለዉ? ኣብ ሕንቅል ሕንቅሊተይ ተፈፀዩ። ኣብቲ እንዳ ባር ከይዶም መንግስቲ የቑሙ፣ መንግስቲ ይቐይሞም፣ ሓደ ይመርፁ፣ እቲ ሓደ መሪፆም ፅባሕ ንግሆ መሪሕዎም ክኸይድ ኣብቲ እንዳ ባር ጥራይ ዝብለኩም ዘለኹ። እዚ ኣብ ካልእ የለን። እዚ ኣብ ባይታ ገለመለ እዚ ዝሕሰብ ሕልሚ ደሮ እዩ። እዚኦም ሰብ ቅጫ በትሮም ንብሎም ዘለና ምናልባት ኣብቲ ዝሓለፈ ግዜ ኩሉ ግዜ ከም ንሪኦ ካብ ቀደም ኣትሒዝና ከም በዓል ክተት፣ ክተት ሕጂ ቅጫ ይበትሩ። እታ ቅጫ ምስ ተመንጠለ የለን። ኣበይ ኣሎ ድዩ፣ ሞይቱ ድዩ፣ ሓሚሙ ድዩ፣ ደሃይ ዝፈልጠሉ የለን። እታ ቅጫ እንድሕር ጎዲላ የሎ። ንኣብነት ከምዚ ናይ እዮብ ክሻ ማለት እዩ፣ ጠበቕ ማለት እዩ። ኣነ ብጠበቕ እየ ዝብሎ፣ ጠበቕ ስለ ዝጠመቕክዎ ጠበቕ እየ ክብሎ ዝብርሃኒ። ጠበቕ ከዓ እንታይ ይብል እዩ? እታ ቅጫ እንድሕር ኣኒሶምሎ ዓጋመ እንታይ ታሪኽ ኣለዎ? እስኪ ይንገረኒ ሓደ ቆማል ዓጋመ ታሪኽ ተለዎ። በቲ ሓደ ሸነኽ ከዓ ንሕና ቁማል ኢና ክብል እኳ እዩ ዝውዕል። ኣነ ቁማል እየ፣ ኣነ ቁማል እየ፣ ካብ ቁማል ወሊደ ተዋሊደ፣ በዓል ክስቶ ቁማል ኢና ይብል ዝውዕል። ነታ ቅጫ እንድሕር ሕዲጎሞ እንታይ ይብሉ? ወያነ እንታይ ታሪክ ኣለዎም እዞም ረሳሓት? የእትው ተቢሎም ልኸ ህወሓት መራሒት ናይ ኣፍሪቃ ክትከውን ኣለዋ። እዚኦም ሰብ ቅጫ በትሪ እዮም ዝበሃሉ። እዚኦም ቅጫ እንተኮሊሶሞም ወያነ እንታይ ገብሩ? ልክዕ እንታይ ገብሩ መስለኩም? ሌፍ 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 ኣእዛንና እንታይ ኢሉ ሓደ ሓደ ግዜስ ንምእማኑ ዘፀግመካ ታሪክ ዝበሃል ኣብ ኤርትራ የለን። ኤርትራዊ ዲኻ ኸ? ወ ማብ ኤርትራ ታሪክ የለን። ዋ እንታይ በሊዑ እዚ ሕጂ? እዚ ሕጂ በዓል ቅጫ በትሪ እዩ እዚ። ኣብ ዓለም ሙሉእ ታሪክ ኣሎ እንድሕር ዝብለኒ ኣሎ ኮይኑ ኣብ ኤርትራ ታሪክ የለን ዝብለኒ ሰብ ኣይኮነን እዚ። ወይ ኣድጊ እዩ ወይ ዒሉ ወይ መፍለስ እዩ ወይ ከዓ ትኽ ዝበለ ሃመማ ናይ ዓጋመ እዩ ወይ ከዓ ብቅጫ ባትሪ ዝሰርሕ ማለት እዩ። ምክንያቱ ታሪክ ኤርትራ ክድምስስ እሞ እተን ኣብ ዓድዋ ኣብ ኣክሱም ዝተወልዳ ጨቃዊት ኣብ ኤርትራ ከይድካ ምፍራይ ማለት እዩ። ኣብ ኤርትራ ታሪክ እንድሕር ዘየሎ ኮይኑስ ኣብ ዓለም ሙሉእ ታሪክ የለን። ታሪክ ቃል ብቃሉ ትርጉሙ እንድሕር ትፈልጦ ኮይኑ እቲ ከምኡ ድብል። ምክንያቱ ብዙሓት ሰባት ኣብ ኤርትራ እንታይ ታሪክ ኣሎ እንድሕር ዝብሉካ ኮይኖም ኣብ ኤርትራ ታሪክ የለን እንድሕር ኮን ኣብ ዓለም እውን ታሪክ ኣይፈልጦን እዮም። ታሪክ እንታይ ማለት እዩ? ንዕኦም ሰብ ቅጫ በትሪ እዮም። ምክንያቱ ከም ናይ በዓል ቀደም ዝነበሩ ብገንዘብ ንኤርትራ ክሸጥዋ ብሰዓት ክሸጥዋ ከም በዓል ተላ ባይሩ ገለመለ ምሻሉ በዓል ሕሩይ ትሪኦም ዘለኹም ኣብ ኣዲስ ኣበባ ኮይኖም ደቆም ደቂ ደቆም ከዳዓት ኣብኡ ዘለዉ ከምዚ ማለት እዩ። እዚኦም ሕጂ ሰብ ቅጫ በትሮም ሕጂ ንኣብነት ተስፎም ሪኢኹም ተስፎም ቅጫ እንተጉዲሎሞም ትኽእል ኣብ ዓጋመ ክጎየ ሕጂ። ምክንያቱ እሱ እንታይ ይብል? ኣነ ወዲ ደብረ ሲና፣ ኣነ ወዲ ገሌ ዶ፣ ኣነ ወዲ ገሌ፣ ኣነ ወዲ ገሌ፣ ንሕና ተጋሩ ትግራይ። ባሞይ ከዓ እንታይ ይብል ነይሩ? እታ ቅጫ እንድያ ጎዲላቶ እንታይ ኢልዎ? ትግራይ ከምዚ ትኸድዎ ዘለኹም እንድሕር ኮንኩም ኣይትዕወትን ኢኹም ኢልዎ። ኣይትዕወትን ኢኹም። ኣነ ትግራዋይ እየ እንዳበለስ ትግራይ ኢሉ ፈልይዎም። ሕጂ ሰብ ቅጫ በትሮም ዝብልኹም ከምዚ እዮም። ሰብ ቅጫ በትሮም ኩሉ ግዜ እንድሕር ቅጫ ጎዲልዎም ከም ምንታይ እዮም ዝውዕሉ እንተኢልና ኣብ ሓደ እንዳባር መንግስቲ የቑሙ። ንግሆ ገሊኦም ምስ ኣንስቶም ከማን ሰላም የብሎም። ገጾም ከማን ኣይሕጸቡን እዮም ገሊኦም። ዋላ ሓዳር ኣለዎም ድብሎም ኣብ ሳሎን እዩ ሓዳሮም ዝበዝሑ። ዝበዝሑ እቶም ከምኡ ሰብ ቅጫ በትሮም ኣብ ሳሎን እዩ። እተን ናይ ኣዲስ ኣበባ ክትፎ እንድሕር ከይዶም፣ ምክንያቱ እንታይ ክልተ ሓዳር እዩ ዘለዎ። ገንዘብ እንድሕር ቅጫ ረኺቦም ኣዲስ ኣበባ ኣለዉ፣ ናዝሬት እዮም ዝረኣዩ። ክትፎ ክበልዑ ጓል 13 ዓመት ከምዚ ናይ እዮብ ከኣ ዝረኣኹሞ ኣናፊለስ መስኪቶ ጠበቕ ከኣ ዝገበሮ ዝረኣኹሞ። እሱ ከኣ ጓል 7 ዓመት 8 ዓመት ከፍቅር ከኣ ንኣዲስ ኣበባ ከይዳ ኣሎ። ኣነ ፕሬዚደንት ናይ ኣግኣዝያን እዩ። ሕጂ ኣብ ዓዲ እንግሊዝ ሓዳር እንድሕር ኣለዎ ጠበቕ፣ ኣብ ኣዲስ ኣበባ ከኣ ነይራቶ 4 ዓመት ደምሃራ ጓል 13 ዓመት ከፍቅር ወዲ 60 ዓመት ሕሰብዎ እዚ ሕጂ። እዚኦም እዮም እቶም ለውጢ ከምፅኡ ኢሎም ዝዛረቡ ዘለዉ። እዚኦም እንታይ ይበሃሉ? ሰብ ቅጫ በትሮም እዮም ዝበሃሉ። ቅጫ እንተሎ ልክዕ ከምዚ ባትሪ ዘይወደአት ቴፕ ምሻላ ሙሉ መዓልቲ ክትደርፍ ትውዕል ተዘይጥፊኻ ልክዕ ከምኡ እዮም። ቅጫ እንድሕር ሰኪዕሎም ወያነ ብዝመዓኮሮም ፉፍ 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 ክተት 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 ክተት። ሎሚ ዘይከተተ ብደቡብ ዳርጋ ዝሞተ ኣበይ ኮንካ እዩ? ድሓር ኮምፒውተር ኮን ሎማዓንቲ እኮ ጥምቀት ጓል እዩ ምሒር ክተት ጉዳይ ሃገር ኮይኑ እምበር ኣበይ ደኣ ኣላ ሕጂ? እታ ቅጫ እንድሕር ጎዲላ ኣበይ ኣላ እንተ ኢልኩም ሕጂ ኣብ እንዳ ባር ይበግስ ዶ ኸውን ሕጂ? ክሰቲ ከሎ እንዳ ባር ሎሚ ከምዚ ክንገብር ኣለና፣ ንክስቶ ክንመርጽ ኣለና። ኣብ ሽወደን ሎሚ ተመሪጾም፣ ኣብ ጀርመን ከኣ ሎሚ ተመሪጾም። ሎማዓንቲ ናቶም ፕሬዚደንት ክስቶ ኮይኑ፣ ኣመሓዳሪ መስፍን ሓጎስ ዶ ኮይኑ ዶ? እቲ ሓደ ከኣ መሓመድ ሓጎስ ኮይኑ ዶ? እቲ ሓደ ከኣ ያሲን ዓሊ ኮይኑ ዶ? እቲ ሓደ ከኣ ቁጽሪ 12 ኮይኑ ዶ? እዚ እዩ። እንታይ ይብሉ ሕጂ? ኣብ ግዜ ምብኻርካ ውዕል። ምኽንያቱ ኣብ ቁም ነገር የለዉ፣ ኣብ ምዕባለ የለዉ፣ ኣብ ናብራ ሓዳሮም ደቆም ምዕባይ የለዉ፣ ኣብዛ ነዛ ህይወቶም ደሃይ ምፍላጥ እውን የለዉ፣ ኣብ ደቆም ከዕብዩ ዝኽእሉ ሞያ ከምህሩ ኣይክእሉ፣ ዋላ ንመጻኢ ፊቸር ዝበሃል ህይወት የብሎም እዚኦም። ንኣብነት ፓብሊክ ቴሌፎን እንድሕር ትድውሉ ኾንኩም ፓብሊክ ቴሌፎን ካርድ ተለካ ጥራሕ ኢኻ ክትድውል ትኽእል። በርከ ገንዘብ ኣይትቕበልን እያ። ካርድ እንድሕር እቲኻላ ስጋዕተን ካርድ ዝውድእ ትዛረብ። እዚኦም ልክዕ እንታይ ፓብሊክ ቴሌፎን እዮም እዚኦም ሰብ ቅጫ በትሮም ማለት እዩ። በዓላት ብኣካል ክርዳእኩም ማለት እዚኦም እዮም እቶም ሰብ ቅጫ በትሮም ዝበሃሉ። እዚኦም ሰብ ቅጫ በትሮም ኩሉ ግዜ እንድሕር ኣጉዲሎምሎም ነቶም ዘብልዕዎም ቅድሚ ሕጂ እንታይ ኣምፂና ነርና? ከዳዕ ወይ ጠላም ካብቲ ዝጠለሞ ህዝብን ናብቲ ዝጠሊሙ ዝኸዶ ዘሎ ህዝብን ካብ ክልቲኡ ሓዲግ እዩ። ንኣብነት ከም በዓል ጠበቕ ራይዎም ከም በዓል ተስፎም ብትግራይ ኣይእመኑን እዮም፣ ብህዝቢ ኤርትራ ከዓ ኣይእመኑን እዮም። እንታይ እዮም እዚኦም? ሓዲግ ሰማይ ሓዲግ ምድሪ ዝበሃሉ እዚኦም። ኩሎም እዚኦም ሰብ ቅጫ በትሮም እንተደሪእኹሞም ንኣብነት ሕጂ ኣብዚ ቢቢሲ ዝዛረቡ ቢቢሲ ናይ ዓጋመ በዓል መስፍን ሓጎስ ብቅጫ እዩ ዝዛረብ። ሓቀኛ ታሪኽ እየ ዝነግረኩም። ብቅጫ ክንድዚአን ክንበካ እሞ ተዛረብ እብሎ። ሕራይ ነቲ ዝሰርሖ ታሪክ ይድምስሶ። ብግዚኡ እኮ ተጋዲሉ እኮ እዩ፣ ብግዚኡ እኮ ኣበርኪቱ እኮ እዩ። ነቲ ዝሰርሖ ታሪክ ሲ ቅጫ እዩ። ተን ቅጫ እንተኸሊኦሞ ከ እንታይ ክገብር እዩ? ግደፎም እዚኦም ስቕ ኢሎም እዮም ይብሉ። ካልእ ስራሕ የብሉን። ከምዚ ዝኣረገ ከልቢ በልዎ ብሓፂሩ። ዝኣረገ ከልቢ ጫቑት ደርሆ ገለ ኣትበልዖ ኣብቲ ገዛ። ኦሮሞይ ኣዲጉ እዩ። ልክዕ እዚኦም ከዓ ሰብ ቅጫ በትሪ ምእንቲ ገንዘብ ታሪክ ናይ ኣቦታቶም ሸጡ። ምእንቲ ገንዘብ ነቲ ዝሰርሕዎ ታሪክ ድምስሱ። ንኣብነት ከም በዓል ጀነራል ተኸስተ ሃይለ። ተኸስተ ሃይለ ብዓጋመ እግሩ ብጓል ተወልዊሉ እግሩ ነዚ ኩሉ ዝሰርሖ ታሪክ ከይዱ ኣብኡ ደምሲሱ ኣብ ኣዲስ ኣበባ ከይዱ። ኩሉ ትደሊ እንደ የለን። ክብሪ ህዝባዊ ግንባርና፣ ምስጢር ህዝባዊ ግንባር ፈሊጠ ድብል ኤርትራዊ እንተሎ፣ 50 ዓመት ይጋደል፣ 80 ዓመት ይጋደል፣ 70 ዓመት ይጋደል፣ መፍትሕ ናይ ህዝባዊ ግንባር ፈልጠ እያ ዝብለኒ ሰብ ተሎ፣ ሕጂ ማይክ ወኪል። መፍትሕ ህዝባዊ ግንባር ግን ኣይፈልጥኒ። 40 ዓመት ይጋደል፣ 50 ይጋደል። እንተዝፈልጥዋ ነይሮም፣ መርበብ ህዝባዊ ግንባር ምፈለጡ፣ ኣብቲ ጉድጓድ ዳኣቱ ምዃኖም ከዓ ምፈለጡ። ከም ኣኽላባት ከዓ ገዛ ገዛ ክነብሑ ናብ ዓዶም ከም ዘይምለሱ ከዓ ምፈለጡ። ኣይፈልጥዎን እዮም እቲ መርበብ። ኩሉ እቲ ዘሎ ግን ከም ፈላጣት ኮይኖም ተዛሪቦም። ዳኣክል ምስ ወሰዱ ወያነ እንታይ ኢሎም መስለኩም ተኸስተ ሃይለ? ኣቶ ተኸስተ ሃይለ፣ ስርሞ ወያኔና ካብዚ ሕጂ ንላዕሊ፣ ኣይትኽእለኩም እያ፣ ስሩ ከም ሽጣራኹም ንበሩ ብዛ ዓዲ። ልክዕ ሽዑ ደም ብዝሒ ሒዛቶ። ኣዋፂኡ ኣየር ትኬት ተኸፊልዎ እዛ ሽወደን ተጓሓፊ። እዚኦም ሰብ ቅጫ በትሮም እዮም። እቲ ቅጫ ምስ ጎደለ ዝዛረብ ሪኦሞ፣ እዚ ኩሉ ዓፈርፈር ዝነበረ 6 ወርሒ፣ 7 ወርሒ፣ ዓመት፣ 2 ዓመት ኣበይ ኣሎ ሕጂ? ተወዲኣ። ኣበይ ከውዕሉ? ኣብ እንዳ ባር መንግስቲ ይቆሙ። ኣብ እንዳ ባር ከዓ መንግስቲ ተኽሉ። ኣብ እንዳ ባር ከዓ ኣዘዝቲ ግንባራት ኾኑ። ፕሬዚደንት ናይ ህዝቢ ኾኑ። ናይ መን ህዝቢ እዮም? እቶም ህዝቢ ከዓ የለን። እዚ ሕጂ ፅሉል ናይ በይኑ ዓለም ኣለዎ። እዞም ሰብ ቅጫ በትሮም ኩሎም ፅሉላት እዮም። ኣነ ጥዑይ ኣእምሮ ዘለዎ ሪአ ኣይፈልጥን እየ። ህዝቢ ደይወከለካ መንግስቲ፣ ህዝቢ ደይወከሎ መንግስቲ ይብሉ። ንዖም ከመን ይወክልዎ? ህዝቢ ኤርትራ እኮ 7 ሚልዮን እንድሕር ኮይኑ፣ 6 ሚልዮን ኣብ ኤርትራ ኣሎ። 5 ሚልዮን እንተሎ፣ 4 ሚልዮን ኣብ ህዝቢ ኤርትራ ኣሎ። እዚ ደይወከሎም ኣብ ጀርመንስ መን ወኪልዎም? እንታይ ፕሬዚደንት ድመርፁ፣ ኣመሓደርቲ ድመርፁ፣ ጀነራላት ናይ ዞባ ምኽትል መን መርፆም? ዳዚ ነቲ ኣብ ውሽጢ ሃገር ዘሎ 6 ሚልዮን፣ 7 ሚልዮን ኣሚኑሉ ዘሎ ህዝቢ ኣይተመረፅካን፣ ውረድ ካብ ስልጣንካ ብልዎ። ኣብዚ ኸ ሓድሽ ፕሬዚደንት ባዕሎም፣ ንኣብነት ከም መሓመድ ሓጎስ ብልዎ። መሓመድ ሓጎስ ድዩ መሓመድ ገለ ብልዎ ዝዛረብ ፕሬዚደንት ኮይኑ ተመሪፁ። ናይ እንዳመን ፕሬዚደንት? ፕሬዚደንት ናይታ ሻዕማ ኣላ፣ ኣብታ እንዳሳል። ኣብታ እንዳሳል። ካብኡ ንላዕሊ ዝገብሮ ይብሉ ንሱ። እሱ በቃ በታ ዘለዋ፣ ይሄ ከምዚኣ፣ ከምዚኣ ተባሂሉ ፕሬዚደንት ተመሪፀ ኢሉ ኣብኣ ፍሽኽ ፍሽኽ ይብል፣ ነቶም ካርድ ኣለዋ። ኣብታ መዓኮሩ 1 ዶላር እትው እትው ኣብልሉ፣ ብአን ገይሩ ዝወርወር ብላ ዓዲ ዓዲ። እሰን ጠጠው ተኢለን ከ የለን፣ ኣበይ ከም ዘሎ ኣይትፈልጦም ኢኻ። ብግዚኦም ኩሎም እዞም ዝረኣኹሞም ነዛ ዓለም ከፅንትዋ፣ ነዛ ዓለም ክግምጥልዋ ኢኻ ትብል እቶም ሽዑ ዝነበሩ፣ ኣነ ጀነራል እየ፣ ኣነ ኮሎኔል እየ፣ ኣነ ገዲም ተጋዳላይ፣ ኣነ ከምዚ እየ፣ ኣነ ከምዚ እየ፣ ኣይረኣናን ኢና። ኣበይ ዳ ኣሎ? ከም ናይ በዓል ኪሮስ፣ እዚ ኪሮስ ደራፊ ትብልዎ፣ ኣብ ኤርትራ ከምዚ ማህፀን ኣንስቲ ቁረጥ ነይሩ፣ ገለ ምታት፣ ኣበይ ኣሎ እቲ ካርድ ምስ ተወደአ? የለን። ካርድ ተወዲኡ። ኣግኣዝያን ኢና ትብሉ፣ ንኣብነት እዚ ቶማም ኣፍንጭኦ፣ ከምዚ ዝበለ ኣፉ፣ ሟሟሟሟ ድብል ድራኹሞ፣ ሓደ ስእሉ ነዊሕ ዶ፣ ገለ ምታት ኣግኣዝያን ኢና ኢሉ፣ ሓደ ኣምቸ ድብል፣ ሓደ ስእሉ ጠፍና፣ ስእሉ ጎምፃፅ፣ ኣበይ ኣለዉ ሰብ ሕጂ? ኣግኣዝያን ነይሩ? እንታይ ኮይኑ ኣግኣዝያን ተዘይሩ? ሕራይ በዚ ዓቢ ተራ ኣበርክትና ንኽእል፣ ከምኡ ግን ኣይኮነን። ካርዲ ሰብ ቅጫ በትሮም ዝበሃሉ እዚኦም እዮም። ልክዕ ከምዚ ናይ ኣግኣዝያን ነንሕድሕዲኦም ሓዊ ኣትይዎም ዘሎ ብገንዘብ እዮም ዝዛረቡ ዘለዉ። ተስፋጽዮን እኮ ቅድም እዩ ደሞዝ ክወስድ ዘለዎ። ቅድሜና እንተዘይተሰሪዑ ዝበልዐ ዝወሰደ ኣይመስሎን። ሰብ ብገንዘብ እዮም ዝዛረቡ። ካልእ ሕልሚ የብሎም፣ ካልእ ባህጊ የብሎም፣ ካልእ ትምኒት የብሎም፣ ካልእ ዕላማ የብሎም። ነዚአን ኩለን እዚአን ምስ ተወድኣ ተገምጢሎም ወይ ጸርፉ ወይ ከዓ እንታይ ገብሩ? ግዜኦም ከዓ የባኽኑ። ግዜኦም ኣብ ምንታይ እዮም ዘጥፍእዎ? ኣብ ሓሸውየ። ናይ በይኖም ዓለም። ሓደ ጽሉል ንበይኑ እናሰሓቐ ተኸይዱ ከይትስሕቆ፣ ንስኹም ኢኹም ትሰሓቑ። እሱ ናይ በይኑ ስክሪን ኣለዎ ብሓንጎሉ። ወይ ኩዕሶ ዝጻወቱ ርኢ ኣሎ፣ ወይ ባሕሪ ዝሕምብሱ ርኢ ኣሎ፣ ወይ ቴኒስ ዝጻወቱ ርኢ ኣሎ። ናይ በይኑ ስክሪን ኣለዎ ጽሉል። እዚኦም ከዓ ልክዕ ከምኦም ናይ በይኖም ስክሪን እዩ ዘለዎ። ሕጂ እንድሕር ሪኢኹሞም ኣበይ ኣሎ በዓል ማስቲካ ዝበሃሉ? ሰማእታትና ሲ ማስቲካ የውፅኣሎም ነይሩ። ዋ፣ እልፊ ጉማማ ወዲ ጉማማ ማስቲካ ከውፅኣሎም ዘይኮነ 6 ሚልዮን ህዝቢ ኤርትራ ዝሰግደሎም። ከም ታቦት ንሰግደሎም ሰማእታትና ንሕና ድየለና። የውፅኣሎም፣ የውፅኣሎም፣ እሱ ዋላ በዓል ጉዳይ። ኣበይ ግን ኣሎ? እቲ ድፍክረሉ ዝነበረ። ብሩህ መጻኢ ዶ ተስፋ ዶ ኣበይ ኣሎ? ካርድ እንተ ከይብለን ይዛረቡ። ኣይዛረቡን እዮም። ኣሕዋት ኢና እኮ ንሕና ወሊድና ተባሂልና። እዚ መሓሪ ድብልኹም ኣብዛ ስዊዘርላንድ ዘሎ ሰብኣይ ኣብ ዝዛረብ ዝነበረ ዝረኣኹም። ከምዚ በዓል ሳህለ ገለመለ ዝዛረብዎ ዘለዉ። እዚኦም ብካርድ እዮም ዝዛረቡ። ሰብ ቅጫ በትሮም ዝብልኹም እዚኦም እዮም። ብዘይካ ቅጫ ካልእ ትርጉም ሃገርን ሃገራውነትን፣ ትርጉም መንነትን ክብሪ መንነትን፣ ትርጉም ታሪኽን ኣመጻጽኣ ታሪኽን፣ ትርጉም ባህልን ኣተዓቃቕባ ባህልን የለውን ንሳቶም። ናትና ኣይኮኑን። እዚኦም ልክዕ ከምዚ ናይ ጽሉል ናይ በይኑ ዓለሞም ዘለዎም። ናይ በይኑ ዓለሞም እንተዘይኸውን ካብ መጀመርያ ክጅምሩ ከለዉ ስጋዕ እዛ ሕጂ መን እዮም ኢልኩም እንተዝሓትዎም ኣነ ዝኾነ ዝምልሰለይ ዓቕሚ ዘለዎ ሰብ የለን። ብመትከል ዝኾነ ኤርትራዊ ኣነ ዘደንጉጽኒ ኩሉ ግዜ ኣብ ትሕቲ ዕድመ እዮም። ምኽንያቱ እሶም ክጠፍኡና ስለ ዘይደሊ። እቶም ገበርትን ሓደግትን ጸሓፍትን ፈረሳውያንን ዝበሃሉ ሰብ ቅጫ በትሮም ዝበሃሉ ግን እቶም ደሞዝ ዝቕበሉ ጥራይ እዮም። ካበይ ከወስዱ? ካብ ህዝቢ። ኣውራጃ ንገዛ ርእሱ። ኣበይ ኣሎ እዚ ኩሉ ኣውራጃ? ጣፍ ዶ በርበረ ዶ ኢልካ ቱታ ዝበሃል ነበር ኣበይ ኣሎ? እዚ እውን ካርዲ ቅጫ በትሮም ዝበሃል እዚ እዩ። ሰብ ቅጫ በትሮም ተባሂሉ እዩ ዝጽውዑ እዚኣቶም። ሓደ ሰብ ከይኣትወና ካብ ኣውራጃ ክስቶ ኢና ንጽውዕ ተባሂልካ። ሓደ ሰብ ከይጽውዕ ኣይኣቱን እዩ፣ ዋላ ዓርክኻ ኣይኣቱን እዩ። ሰበይትኻ ካብኦም እንተኾይና ኣበይ ደኣ ትበል? የለን። እዚ እኮ ስለ ዘይሓስቡ ጽሉላት ስለ ዝኾኑ እምበር፣ ሰበይቶም እንድሕር ካብ ሰለስቲኡ ኣውራጃ ተኾይና፣ ሓንቲ ኣውራጃ እንድሕር ኮይና፣ ሰበይትኻ፣ ደቅኻ ዝወለድካዮም ኣይምልከቶምን እዩ ማለት እዩ። ምኽንያቱ ሰበይትኻ ጓል ካልእ ኣውራጃ እያ። ደቅኻ እውን ናይ ደቂ ክልተ ኣውራጃ እያ። ነዚ ዝሓስብ ኣእምሮ ዘለዎ ግን እዞም ሰብ ቅጫ ኣይፈልጦን እዩ። ጥራይ ነቲ ቅጫ ክቕበሉ እቶም ልዕሊኦም ዘለዉ እንታይ ክገብርዎም? ከዛረቡ ኣለዎም። ከምዚ ናይ ፓብሊክ ካርድ ትእትወሎም ሌፍ ሌፍ ይብሉ፣ ተኾይኑ ተወዲኡ። ብድሕሪኡ ኣብ ምንታይ ውዕሉ ንዝብል ከምዚ ዝብለኩም ዘለኹ ኣብ ምንታይ? ኣብ ግዜ ምብኻን። ከም በዓል ዶክተር በረኸት ራይቦም ብበትሪ እዮም ዝዛረቡ፣ ብኻርድ ቅጫ። ከምዚ ጓል ሃይለ ትብሎ ገዛ ገዛ ከድካ ትልምን ኣንታ ለማኒ ትብሎ ጓል ሃይለ ቅጫ ክልምን ዝውዕል ዝረኽቡ። ሕጂ ንሱ መንነት እዩ ዘለዎ፣ እቲ ወረቐት ማለት ዜግነት፣ መንነት ናቱ ግን ይብሉ። ምኽንያቱ ደም እንድሕር መንነትካ ሸጥካ፣ ግዙእ ናይ ሃይለ ስላሴ እንድሕር ነይርካ፣ ድሕሪ ሃይለ ስላሴ ተጣዒስካ፣ ኣነስ ነዛ ሃገር እዚኣ ከገልግላ በዚ ገዲፈ በዚ፣ ክንደይ ደቀይ ተሰዊኦምላ፣ ክንደይ ደቂ ደቀይ ሓሊፎምላ እሞ ኣነ ከገልግለላ ኣይበለን። ኣብ ዩኒቨርሲቲ ከገልግል መፂኡ ብዶላር ተዘይኮይነ ብናቕፋ ኣይክፈልኒ ኢሉ ዝመፀ እዩ በረኸት ሕጂ ዝዛረብ ትሪእዎ። እዚኦም እዮም እቶም ሰብ ቅጫ በትሮም ዝበሃሉ። ብዘይካ ገንዘብ ካልእ ሕልሚ ዘይብሎም። እዚኦም እዮም ከዓ ዝዛረቡ ዝፃረፉ። መንግስቲ ኤርትራ ዲክታተር እዩ፣ ምርጫ ዘይገበረ፣ ቅዋም ዘየለ። ቅዋም ናይዚኦም እንታይ ይመስል? ህዝቢ ደይመረፆ። ኣይ ናይ ህዝቢ ንዖም ከ መን ይመሪፅዎም? ህዝብና ኣብ ኤርትራ እዩ ዘሎ። ንሕና እኮ ተሰዲድና፣ 1 ሚልዮን ተሰዲድና ንሃሉ። እቲ 5 4 ሚልዮን ዘሎ ህዝብና ጠሚዩ ድዩ ጸሚኡ ድዩ ምስ መንግስቱ ኢዱን ጓንትን ኮይኑ ነዛ ንሪኣ ዘለና ዓርሞሸሽ ዓለም ኣብራኻ ሓምሽሹ ኣብ እግሩ ከም ትሰግድ ገይርዎ። እዚ ኣካል እዚ ደይመረጾም ህዝቢ ሲ እንታወት እዮም ዳዚም ናይ መን እዮም ፕሬዚደንት? ትግራዋይ እንኮ ከምኡ ክብሉ ወይ ህዝቢ ትግራይ መሪፆም እንተኮይኑ ናይ ትግራይ ክብሉ ጥራሕ ኣለዎም። ኣብ ትግራይ ከይዶም ከዓ ምርጫኦም ክዕብዩ ነዚ ዘሎ ቁንጮ ናይ ዓድዋ ኣብ ዲቦራ ሆቴል ዘሎ ኣውፂኦም ነቲ ተዓፅዩ ዘሎ መፋትሒ ሰባቢሮም ነቲ ህዝቢ ማይ ከስትይዎ ኣለዎ። ወይ ድብላዕ ዘሎ ክህብዎ ኣለዎም፣ እቲ ዶላር ዘለካ ክዕድልዎም ኣለዎ። ቋ ሓለፈ ተረፈ ግን እዞም ሰብ ቅጫ በትሮም ዝበሃሉ ኩሉ ግዜ እንታይ እዩ እቲ ናይ ወያነ ትዝክሩ እንድሕር ኮንኩም ኣብቲ ዝሓለፈ 2017 ወያነ ትፈርሰሉ ወያነ ትጠፍኣሉ ቀሪቡ እዩ ንብል ነርና። እወ ብጥንቁልና ዘይኮነ በቲ ኣካይዳ፣ በቲ መዐቀኒ ናይቲ ግዜ፣ በቲ መዐቀኒ ናይቲ ዘሎ ፖለቲካ፣ በቲ መዐቀኒ ናይቲ ዘሎ ኣተሓሳስባ ኣብቲ ሃገር ብኸምኡ ኢኻ ክፈርስን ክቐውምን መንግስቲ ኣሎን የለን ትብል እንድሕር ናይ ምምዛን ተኽእሎ ተለካ ማለት እዩ። ምናልባት እዚ ወያነ ቅድሚ ኣዲስ ኣበባ ፈርሸኽሸኽ ኢሉ ንትግራይ ከይዱ ገይም እዩ ዝተቐበር ተባሂሉ ንሱ ኣይፈለጦን። ሕጂ እውን ኣብ ዲቦራ ትበሃል ሆቴል ተዓብዮም ኣለዉ። ኣዮኻና ኢና ብሉ። ክንደይ እዮም እቶም ኣዮኻና ኢና ዝብሉ? ህዝቢ ትግራይ ይፈትዎም ኣይፈትዎም፣ ህዝቢ ትግራይ ኣኽብሮም ኣየኽብሮም እዩ። እዚኦም እቶም ደቂ ዓድዋ ዝበሃል ጥራይ ማይ ፅሩይ ቦምባ ዝሰትዩ ደቂ ዓድዋ ጥራይ። ሽረ ማይ ኣሎ ኢልካ የለን። ካልእ ኩሉ ናይ ትግራይ ከተማታት ዝበሃል ማይ ፅሩይ ማይ የለን። ህዝቢ ትግራይ ገንዘብ ዝበሃል ዘይፈልጥ ኣሎ። ብሚልዮናት ዶላራት እዞም ዝረኣኹሞም ቆማላት ምስኦም ዝኩሉ ቆሚሎም ዓብዮም፣ እዚ ኩሉ ደኽዮም ዓብዮም ዝሪኦሞም በዓል ስብሓት ነጋ፣ በዓል ፃድቃን፣ ኣነ እኮ ንዕስዕ ድኻልኪ ድቀባጠር ሰብ ኣይኮንኩን። ኣብ ሱዳን ጁባ ከይደ ድኣከብክዎ ገንዘብ ኣሎ ንፃድቃን። ካብ ህዝቢ ትግራይ ዝሰረቆ ገንዘብ። ትግራዋይ ሰሪሑ ቢዝነስ ኣፍርዩ ክንድዚ ሚልዮን ኣቐሚጡ ዝበሃል እዚ ሕልሚ ደርሆ እዩ። ኩሉ እዚ ገንዘብ እዚ ገንዘብ ህዝቢ ኢትዮጵያ እዩ። ህዝቢ ኢትዮጵያ ብመዓልቱን ብግዚኡን ብሰዓቱን ከዓ ኩሉ ግዜ ካብዚ ተበጊሰ እዚ ኣብ ትግራይ ተሰሪቱ ዘሎ ገዛ ኩሉ ክዓኑ እዩ። ትግራይ ክትዓኑ ከላ ኣይርእየና ዝብለኩም ካዚ። ምክንያቱ መሰረት ዘይብሉ ገዛ ኣይቀውምን እዩ። እቲ ገንዘብ ተሰሪቱ ዘሎ ገንዘብ ናይ መን? ብውልቂ ናይ ተጋሩ ዝፅውዕ ኣለዎ፣ ሓቂ ከይመስለኩም። ብውልቂ ገንዘብ ዝተቐመጠ ኣሎ ኣብዚ። ሓቂ ከይመስለኩም። ናይቲ ትግራይ ዝበሃል ኢሊት ወይ ከዓ ናይቲ ግሩፕ ናይ ትግራይ። ናይዚ ዓድዋ ዝበሃል ገንዘብ ዝተቐመጠ ይገለ። ዳዊት ሕጂ ዳዊት ክንደይ ሚልዮን ኣብ ደገ ተቐሚጡ ኣሎ ብስም ዳዊት። ዳዊት ግን ናይ ውልቁ ገንዘብ ኣይኮነን፣ ናይ መንግስቲ ትግራይ። ብስም ሓደ ውልቀ ሰብ ተባሂሉ ግን ይቕመጥ እቲ ገንዘብ። እዚ ሕጂ እንታይ ተባሂሉ? ሓደ ናይ ትግራዋይ፣ ሃብታም ትግራዋይ፣ ነጋዳይ ትግራዋይ፣ ኣብ 28 ዓመት ዝትረፍ ትግራዋይ፣ ዋላ ዕድሚኡ ሙሉእ ከምዚ ዓይነት ገንዘብ ከምፅእ ይክእል እዩ። ትግራዋይ ኣተሓሳስብኡ ንፈልጦ፣ ኣካይድኡ ንፈልጦ፣ እንታይ ይመስል ንፈልጥ፣ ናበይ ገፁ ከይድ ንፈልጥ፣ እንታይ ዓቕሙ ንፈልጥ። እዚ ኩሉ እዚ ገንዘብ ናይ መን እዩ እንድሕር ኢልካ ግን ገንዘብ ናይ ህዝቢ ኢትዮጵያ። ህዝቢ ኢትዮጵያ ብግዚኡን ብሰዓቱን ነዚ ኢሊት ወይ ነዚ ግሩፕ እዚ ከዓ እንታይ ክገብር እዩ? ክሓቶ እዩ። ስለዚ እቲ ተሰሪቱ ዘሎ ገዛ እንታይ እዩ? ኣይናቶም እዩ። ክፈርስ ድዩ? ክቃፀል ይበሉ። እዚኦም ሓልፉ ኣለዉ፣ ሓልፉ ኣለዉ። ዕድመ ኣኺሉ እንታይ ደግብር? ዞርፎር እንዳሉ ከዱ ኣለዉ። ደቂ መን እዮም ክደዩ? ደቂ ስብሓት ነጋ። ምክንያቱ ደቅኻ፣ ደቂ ደቅኻ፣ ኣቦኻ እንታይ ይብሉኻ? ኣቦታትና ሲ፣ ኣቦኻ ሲ ደም ኣይግደፈልካ እዩ። ስለምንታይ ተልካ ሲ፣ ኣብዚ ነዃል ዳስ ወይ ከዓ ዳስ ጥራይ ደቂስካ ክትሓድር። ኩሎም እዚኦም ብሰብ ደም ማለት እዩ፣ ብደም ህዝቢ ኢትዮጵያ ዝሕተቱ ጻድቃን፣ ኣበይ ፀሃየ፣ ገብሩ ኣስራት፣ እዚ ስብሓት ነጋ፣ እዚ ሕጂ ዘሎ ኩሎም እዚኦም ደም ዝጨቀው እዮም። ምክንያቱ እዚ ሓደ ኣስፋሃ ተሳኢኑ ዶ ገለ ተሳኢኑ ዶ ኢሎም ደልይዎ ንምንታይ? ምስጢር ናቶም ከይፈልጡ እዮም፣ ሰም እዮም ልኢኾም። ቀዳማይ ፕሬዚደንት ናይ ኢትዮጵያ ስብሓት ነጋ እዩ፣ ምክትሉ ኣበይ ፀሃየ እዩ። እዚኦም እዮም እቶም ፕሬዚደንት ናይ ኢትዮጵያ። ዋላ ኣብ ግዜ መለስ ገበርትን ሓደግትን እዚኦም እዮም። እዚኦም ዘይፈረሙላ ሰብ ኣይቅተል፣ ሰብ ኣይሕረድ፣ እዚ ኩሉ እዚ ግን ናቶም እዩ። እሶም ሓደ ናቶም ስልቲ እንታይ ኣለዎም? ኣብ ላዕላይ እንድሕር ደይብና ኣይንሰርቕ፣ ኣይንምንዝር፣ ኣብ ታሕቲ ንኹን፣ ገበርትን ሓደግትን ምዃኖም ግን በቲ መንግስቲ ይፍለጥ እዩ። ናይ ፋብሪካ ሙሉእ ሽኮር ዝሰርቀ ኣበይ ፀሃየ እዩ። ክልተ ሰበይቲ ኣለዎ፣ ሓንቲ ንእሽተይ ኣላ፣ እታ ሓንቲ 12 ቆልዓ ዝወለደላ ካልእ ንእሽተይ፣ ምስታ ንእሽተይ ኮይኑ እዩ ነዚ ኩሉ ዝሰሪቑ። ኣበይ ፀሃየ ልዕሊ 30 ከም ቆልዑ ኣለዎ፣ ብስሙ ዶ ይፅውዑ፣ በብቲ ዝቐረብዎን ትሕቲ ዕድመ እንዳዓመፀ፣ ብትሕቲ ዕድመ እንዳገበረ፣ እዚኦም እዮም እቶም እንታይ ይበሃል። እዚ ሕጂ ፕሬዚደንት እንተኮይኑ ኣይረኽቦን እዩ። እዚ እቲ ዕላማ ናይቲኦም፣ እቶም ገበርቲ ሓደግትን ግን እዚኦም እዮም ክልቲኦም። ሕጂ እንታይ ኢና ንብል ዘለና? እዚኦም ከ እንታይ እዩ ነይሩ ዕላማኦም ድሕር ኢልና፣ ነዞም ሰብ ቅጫ በትሮም እዚ ኩሉ ካብ ኢትዮጵያ ዝተሰርቀ ገንዘብ ንዕኦም እዮም ዝህብዎ። ሎሚ ክንድዚአን ክንበካ ኢና ተዛረብ፣ ሎሚ ክንድዚአን ክንበካ ኢና ከምዚኣ ግበር፣ ሎሚ ከምዚኣ ክንገብረካ ኢና ከምዚኣ ተዛረብ፣ እዚኣ እንድሕር ጌርካ ኻ ከምዚኣ ክንገብር፣ ኣጆኻ ተስፋጽዮን ከማኻ በሊሕ የለን ኣብዚ ዓለም፣ ተስፋጽዮን ኣጆኻ ከማኻ የለን፣ ተስፎም ከማኻ የለን፣ ሓንቲ ካምዮን ማኪና ገዚእኻ ኣጆኻ ከማኻ የለን፣ በዓል ማስቲካ ከማኻ የለን፣ ሓቅኻ ታሪክ የለን ኣብ ኤርትራ። ጀነራል ክስቶ ከምኡ፣ ኮነሬል ክስቶ፣ መስፍን ሓጎስ ከምኡ ክስቶ፣ ኩሎም እዚኦም ፓብሊክ ቴሌፎን ኢልኩም ቁፀርዎም ወይ ከዓ ሰብ ቅጫ ይበሃሉ። ሰብ ቅጫ በትሮም እዚኦም እንድሕር ተን ቅጫ ጠጠው ኢለን ዝዛረብ ካብዚኦም የለን። ኣበይ ኣለዉ ከማን ኣይትፈልጦም እዮም። ይሃብዎም ክቕልቀሉ እዮም ረኣይዎም። እንድሕር ሂቦሞም እዮም ዝቕልቀሉ፣ እንተዘይሂቦሞም ኣይቅልቀሉን። እንተዘይሂቦሞም ኣይቅልቀሉን እዮም። ኣብ ምንታይ እዮም እንድሕር ኢልካ ኣብ ግዜኦም እዮም ዘጥፍኡኻ። ፈቐዳ እንዳ ባር ዝረኣኹሞም ገጾም እንኳን ኣይሕጸቡን እዮም። ኣመሻሽታ ጸጉሮም እንኳን ኣይፈልጡን እዮም። ኣከዳድና ክዳኖም እንኳን ኣይፈልጡን እዮም። እንድሕር ኩሎም ሪኦሞም ከምዚ ናይ በዓል ሽወደን ዘሎ 12 12 ዓይንና ዓዊሮምና፣ ዓይንና ከምዚ ገይሮምና ዝብል ዝረኣኹሞ ንሳቶም እንታይ እዮም? እንድሕር ሪኦሞ እቲ ዕላማ ናቶም እንታይ እዩ? እሱ ሕጂ እንታይ እዩ? ኣብታ ገዝኡ ኮይኑ ጀብሃ በል ኣብኣ ኮይኑ ክስቶ ክንመርፀካ ኢና፣ መሓመድ እድሪስ ክንመርፀካ ኢና፣ መሓመድ ገለ፣ መሓመድ እድሪስ እንታይ ዋሉ? ወዲ ዓድዋ ድዩ ወዲ ኣኽሱም? ኤርትራዊ ዶ ኣይኮነን? መሓመድ እድሪስ ከምዚ ናቱ ኣተሓሳስባ ዘለዎ ኣይኮነን። እሶም ከዓ ንደቆም ኣይኮኑ፣ ንነብሶም ኣይኮኑ። ዝበዝሑ ከማን ናብራ የብሎም። ናብራ ዝበሃል የብሎም። ተሪእኹሞም ዋላ እሳቶም ኣብ ቤት ፅሕፈቶም ኣብ ሳሎን እዩ። ምዕሩይ ኣተሓሳስባ ዘይብሉ ምዕሩይ ናብራ ኣለዎ ኢልካ ሕስብ። ቤት ፅሕፈቶም ኣብ ሳሎን፣ ኣብ ሳሎን እዮም ዝነብሩ ህይወቶም። ካብ ሳሎን ወፁ ባራ ብኣ ተቐሊዖም ይኸዱ፣ ብኣ ገይሮም ይኸዱ፣ ደቆም ገለመታ ምናምን። እዚኦም ሕጂ እንታይ ጥሩ ግዜኦም ክቐትሉ፣ ግዜኦም ቀቲሎም ኣብ ሞያ የለዉ፣ ኣብ ስራሕ የለዉ፣ ኣብ ገለ የለዉ። ምክንያቱ ሓንጎል ሓንቲ ግዜ እንተልሚድካዮ ክፉእ እዩ። ከም ሓንጎል ዝኸፍእ የለን ኣብ ዓለም፣ ከም ሓንጎል ዝበልጽካ የለን። ብክልተ ነገር ኢኻ ዝጥቀመሉ ሓንጎልካ። ሓንጎልካ እንታይ ክትገብሮ ይብለካ? ደቂስካ ምብላዕ ክተልምዶ ይብልካ። ሓሲኻ ምብላዕ ክተልምዶ ይብልካ። ሎቕመጽመጽ ክተልምዶ ይብልካ። ሓንጎልካ ነዚ እንድሕር ለሚዱ ኣብዚ ዘሎ ስራሕ ኢሎምኻ ኩሉ ንዓኻ ዓቐብ እዩ። ሓንጎልካ ካብ መጀመሪ እንታይ እዩ? ትርር ዝበለ ዓቐብ ክተልምዶ ኣለካ። ነቲ ትርር ዝበለ ዓቐብ ተወፂኡ ኣብቲ ላዕሊ በሪኽ ምስ ወፀ ኩሉ ግዜ ንዕኡ ብርሃን እዩ። ሓንጎል ብክልተ ነገር ኢኻ ትጥቀመሉ። ሓንሳ ሓንሳ ጎዳኢ፣ ሓንሳ ሓንሳ ከዓ ከምዚ ቆልዓ፣ ሰበይቲ፣ ከልቢ ካብ መጀመሪ ክበቆል ከሎ ኣብቲ ናብራ ሽዑ ኢኻ ትቆፅዖ፣ ሽዑ ኢኻ ሕግታት ተልምዶ። ቆልዓ ሓወይ የንድደካ ሑሕ እንተዘይልካዮ፣ ክጋገ ከሎ ኖ፣ ሰሪቑ ክመፅእ ከሎ ኖ እንተዘይልካዮ፣ እንታይ ትገብሮ ኢኻ? ስቕ ኢሉ ብላሽ እዩ ዝኸውን። እንድሕር ብስነ ስርዓት ኣዕቢኻዮ፣ ብስነ ስርዓት ንዓኻ መምህር ኮይኑ፣ መምሂርካ ኢኻ ተዕብዮ ዘለኻ። ከልብኻ ልክዕ ደቂስካ ከም ዘይብላዕ፣ ለይቲ ሙሉ ለይቲ ክሕሉ ከም ዝሓድር፣ ተን ጥሪት ናቱ ክሕልወን ከም ዝሓድር፣ ገዛ ናቱ ክሕሉ ከም ዝሓድር ድሕር ጌርካ ከማኻ ፋርስ። እንድሕር ስቕ ኢሉ ርኢኻዮ ውሻጠ እንዳደቀሰ፣ ገለመለ እንዳደቀሰ ሮማይ። ስለዚ ሕጂ ኣተዓባብያ እታ ብልሽውና። ሰበይቲ እውን ልክዕ ከምኡ እዩ ባህሪ ዘለዋ። ከይትቕየማ እንዳ እምበር፣ መጀመርያ ሓዳርካ ናብራኻ ክትምስርት ከለኻ ሓደ ቀጥዒ ክህልወካ ኣሎ። ቅዋማዊ ዝኾነ ኣብቲ ናብራ። ብቅዋማዊ መምርሒ ተዘይሒዝካያ፣ ብቅዋማዊ ናብራ እንተዘይመሪሕካ ሰበይትኻ እውን ኣብ መንጎ ደቂስካ ከለኻ ሸረር ኣሎ። ስለዚ ኣብዚ ንሓንጎልካ ልክዕ ከምኡ ክንጥቀመሉ ኣለና። እዚ ሓንጎል እዚ እንታይ እዩ? ደቂስካ ምብላዕን ሓሲኻ ምብላዕን እንድሕር ኣልሚድካዮ ሮማይ። ሕጂ ኣበይ ተጓሒፎም ኣለዉ? ኣብ ሓሶትን ኣብ ገለን። ስራሕ ኢልካዮም የለን፣ ኣኺሉ እዩ። ምኽንያቱ ኩሉ ዋላ እቲ ቋንቋ ከማን ናይቲ ዝነብሩሉ ዓዲ ኣይዛረቡን እዮም። ኣይዛረቡን እዮም ናይቲ ዝዛረብሉ ቋንቋ። እዚ ዝረኣኹሞም ዝዛረብ ነበሩ ቁፅሪ 11 12 ደውል ቋንቋ ከይዛረብ እኮ እዩ። ምደወለ እንዲ ዳ ባዕሉ። ቋንቋ ግን የለን። ጀብሃ ጥራይ ይብል ኣኺልዎ፣ ጀብሃ ኣኺልዎ። እድሪስ መሓመድ ጥራይ ይብል ኣኺልዎ። እዚ እድሪስ መሓመድ ጥራይ ኣይኮነን ግን፣ እድሪስ መሓመድ ደቂ መን እዮም፣ እንታወት እዮም፣ በዓል መን እዮም ክፈልጦም ግቦም። ኣብ ሽወደን ኮንካ ኣይኮንካን ከምኡ ግን፣ እዚኦም እንታይ እዮም ግን? ካርድ ለሚዶም እዮም። እዚ ካርድ ለሚድካ ኩሉ ግዜ እቲ ካርድ ምስ ተወደአ እንታይ ኢኻ ትገብር? ጠጠው። ኩሎም ሕጂ እንድሕር ርኢናዮም ኮይንና ሕጂ ተስፋጽዮን እንድሕር ክልእ ኣቢሎሞ እንታይ ይገብር? ንወያነ ልክዕ ሃመማ እዩ ዝቆጽሮ። ከም ወያነ ከም ተስፋጽዮን ዝጸልኦም የለን። ህግ ተቢሎሞ ኸዓ ንሕና ተጋሩ ኢና፣ ንሕና እኮ ጋዝ ኢና፣ እድሪስ ዓዋተ የብሉን ዓዲ፣ መሓመድ ኑር የብሉን ዓዲ ይብለካ። ኩሎም እዚኦም መበቆል ዓዲ ይብሎምን ይብለካ። ኣነ መበቆል ኣለኒ ከምዚ እየ ሪእኻ ክስቶን ክስቶን ከዓ ትግራይ እዮም ይብል። እዚ ሕጂ ተን ካርዲ እንድሕር ሰኪዕኻላ ፓብሊክ ትዛረብ እንተ መሺጥካ ኢኻ ጠጠው ኢላ ኣላ ወይ ተትወድእ ከምኡ ገይሩና ንወሰዶ። ንኣብነት ከም በዓል ተስፋ መሓሪ ዝበሃል ዝዛረቡ ከምኡ እዩ። ተን ገንዘብ ድሕር ኮይኖም ሕጂ ካልእ ምስ ትግራይ ትግራይ ትበሃሉ ከምዚ ኢኹም የለውን ኣይትረኽቦም ኢኻ። ብድሕሪኡ ግን ኣብ ቁም ነገርካ የለውን። ከምዚ ናይ ተመስገን እሱ ሕጂ በቲ ሓደ ናይ ዓዱ ናይ ደም እዩ፣ በቲ ሓደ ኸዓ ናይ ካርዲ እዩ። ተን ካርዲ ምስ ተወድኣ ግን ኣይትረኽቦም ኢኻ። የለውን። እዚኦም ከዓ ካልእ ናብራ ስለ ዝለመደ እቲ ሓንጎሎም ስርቅን ሓሶትን ምጥፍፋእን እንድሕር ለሚዱ እቲ ሓንጎልካ የለን። ኩሎም እዞም ኣጋእዝያን ረኣይዎም ሕጂ ብገንዘብ ይባእሶም። ዘባእሶም ካልእ ዕላማ ኣይነበረን። ኩሉ ገንዘብ፣ ዘረብኦም ገንዘብ፣ ገንዘብ ሰሪቕና፣ ገንዘብ በሊዕና፣ ካብ ኣውስትራልያ ድመፀ፣ ካብ ኖርወይ ድመፀ፣ ካብ ኡጋንዳ ድመፀ፣ ካብ ገለ ድመፀ ካልእ የለን። ኣጋእዝያን ብኸምኡ እዩ ተፈሪሱ። ኣጋእዝያን ንሱ እዩ ዕላማ፣ ኣቃውምኡ ንገንዘብ እዩ ነይሩ። ስለዚ ሕጂ እቲ ዝኸሰረ መን እዩ? እቲ ገንዘብ ሓራም ዝሃበ ወያነ ማለት እዩ። እቲ ዝኸሰረ እሱ እዩ። ምኽንያቱ ንሕና ምናልባት ሕጂ እንድሕር ኣቕሪብኩምልና ማለት እዩ፣ ኩሉ ሶሻል ሚድያ ናትና ሓገዝ መንግስቲ ዘለዎ የለን። ምናልባት ቆርቆሮ ክብድ ክብድ በለ ክህሉ ይኽእል እዩ። ምንጭና ካብ ምንታይ እዩ? ካባና፣ ካብ ነብስና፣ ካብ ህዝብና። ናተይ እዚ ሚድያ ምናልባት ሓገዝ ክህልዎ ይኽእል እዩ። ካብ ህዝቢ ተዘይኮይኑ ካብ መንግስቲ ኣይወሃበን እዩ። ምናልባት ክብድ ዝበለ ነገር እንተሎ ሕራይ ክብድ ዝበለ መንግስቲ ክሽፍኖ ክእል ይኸውን። ኣብ ዝኾነ ሚድያታት እዩ ብሓፈሻ ይዛረብ ዘለኹ። ንሕና ግን ምንጭና ካብ ምንታይ? ካባና። ካባና ምንጭና ስለ ዝኾነ ኣብ ሓቂ መገዲ ባቡር እውን ስለ ዘለና ንሕና ሕጂ እንታይ ሰንከልከል ዝብል የብልና። ንረኽቦ የለ ንፅበዮ ከዓ ነገር ግን ነገር የለ። እዛ ንዛረበላ ዘለና መሳርሒ እንድሕር ሓሪራ መን ኮን ይበል ኣቶ ስብሓት ነጋ ሱሩ እታ መሳርሒ እኮ ተቃፂላ እያ፣ ስሩ ክንሰርሕ ኣይከኣልናን። ከምኡ እዩ ዝበሃል። እዚኣ እንድሕር ተቃፂላ ግን ኣነ ከምዚ እዚኣ ሰዓት ተሪፋትላ ፕሮግራም ተባሂሉ ሓዳሽ ከምፅእ ኣለኒ ከይዱ። ስለዚ ንዓይ መን እዩ ክስዕረኒ? እቲ በዓል ሚልዮን ዶላር ኣይኮነን ዝስዕረኒ። ኩለን ተቃፂለን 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 ካብኡ ክንደይ መዓልቲ ዝተቃፀለ ካምፓኒ ኸ ክተክል? ምክንያቱ ካምፓኒ ናይ ትግራይ እውን ውዳእ ኩሉ እንታይ እዩ ከምዚ ዝብል ኣሎ? ነዲ ሂብዋ ኸውን ዋላ ወስላ ሓፍቱ ሂብዋ ኸውን ምትእማን ከዓ ዝበሃል የለን። ምክንያቱ እቲ ይገዝእ እዩ ዘሎ፣ እቲ ኸ ይሸይጥ እዩ ዘሎ። ስለዚ ሕጂ እቲ ንሕና ኩሉ ግዜ ፈፀምቲ እምበር ጀመርቲ ይኮንናን። ከምቲ ናትና ጭርሖ ብፍላይ እዚ መደብና መደብ ደቂ ሓደ ልቢ ሓንቲ ጭርሖ ኣላትና ናታ ፈፃሚ እምበር ጀማሪ ከም ዘይኮንኩ። ፈፃሚ ክኸውን እንተኮይነ ግን ሓይለይ ሓይሊ ህዝቢ ኤርትራ እዩ። ዓይነይ ዓይኒ ህዝቢ ኤርትራ እዩ። እዝነይ እዝኒ ህዝቢ ኤርትራ እዩ። ኩሉ እንትናይ ኣነ ኤርትራዊ እዩ። ኤርትራዊ እንታይ ማለት እዩ? በዓል ፅንዓት። መሰረታዊ ዓወት ኣብ ዕላማኻ ምፅናዕ እዩ። ፅንዓት እንተዘየለ ዋጋ የለን። እዚ ዕላማ ካልእ ገንዘብን ካልእ በበይኑ ርእሲ። ነዚ ኩሉ ናይ ኣኽላባት ዝነበረ ሜድያ፣ ናይ ኣኽላባት ዝነበረ ሜድያ፣ ከም በዓል ኦሮሞ ዶ መን ኢኹም ትብልዋ፣ ኦሮሞ ዶ ከም በዓል ገለመለ ትብልወን ዝነበርኩም፣ እዚአን ኩለን እንታይ እየን? ናይ ሓገዝ ዝነበራ ሜድያታት ሕጂ ኣበይ ኣሎ? የለዋን። ስለምንታይ ደዓኑ እንድሕልኩም ዕላማ ክህልወሉ መጀመርያ ሜድያ ክኾንኩም። ዕላምኡ ኸዓ ንጹር ክኸውን ኣለዎ። ንጹር ዕላማ ዘለዎ ሰንከልከል ኣይብልንን። ዋላ እግሩ እንተተቆርጸ ኸዓ በታ ሓንቲ እግሩ ቅጽል እዩ። እዚኣ እንተተቓጺላ ከይደ ምጽእ እምበር ናብ ወያነ ቴሌፎን ኣይድውልን እየ ወይ ናብ መንግስቲ ኤርትራ ኣነ ኣይድውልን እየ። እዚኣ ተቓጺላ እሞ መንግስቲ ከምዚ ኮይና ተቓጺላትኒ እዚኣ መሳርሒተስ ክሰርሕ ኣይከኣልኩን። ኖ፣ ከምኡ ዝበሃል የለን። እቲ ብቲ ግንባር ዘሎሲ ወያነ እንተመጺዎሲ ደዊሉ እሞ ኣነሲ ብዙሓት እዮም እሞ ኣይዋጋእን እየ ኣይብልኒ። ብዘለዎ ክዋጋእ ስጋዕታ ብህይወት ዘሎ። ብዘለና ገንዘብ ከዓ ንሕና ንዋጋእ። ገንዘብና ኩሉ ግዜ እንታይ እዩ? ቅድሚ ነብስና ኣይኮንና ንሪኦ ንሕና፣ ድሕሬና እዩ። ገንዘብና ድሕሪ ታሪክ ኩሉ ግዜ። ገንዘብካ ድሕሪ ክብርኻ እዩ። ቅድም ክብርኻ ታሪክካ እዩ፣ ባህልኻ እዩ። ኣብዚ ስለ ንምርኮስ ንሕና ሕጂ ምናልባት ሕጂ ኩሉ ግዜ ተዓዊትና ተዓዊትና ድብል ንብል። እዎ ኩሉ ግዜ ዕዉታት ኢና። ኣብ ሶሻል ሜድያ ዋላ ዝምርጽ ክብለካ ህዝቢ ኤርትራ። ዋላ ኣብ ሶሻል ሜድያ 150 ካብ 100 ዕዉታት ኢና። ስለምንታይ ኢና ዕዉታት ኮይንና ግን? እቲ ዓወት ናትና እንታይ እዩ? ሰብ ቅጫ ኣይኮንና። ሰብ ዕጫ ሰብ ምርጫ እዩ። ዕጫና ምርጫና እንታይ እዩ? ኣብ መትከልና ምጽናዕ። ሎቕመጽመጽ ኣይኮነን ናትና ባህሪ። ቀረፍረፍ ድብል ኣብ በሊሕ ላማ መላጸ ኮፍ ኢልና ንዘለና ሶሻል ሜድያ ኣንጻር ናትና ንምዕናው ጥራይ። ገለ ብዓቕምና ደዓኑ ኣሎ፣ ገለ ኸዓ ብግዜ ምንዋሕ እውን ደዓኑ ኣሎ። ገለ እውን መሰረት ስለ ዘይብሉ ደዓኑ ኣሎ። ገለ ኸዓ ብናትና ስራሕ እውን ደዓኑ ኣሎ። ሓሶት ውዳእ እዩ፣ ሓቂ ይውዳእ። ፈልፋሊ ማይ ኣይውዳእን እዩ። ዕቋር ማይ ግን ውዳእ እዩ። ኩሎም እዚኦም ዕቋር ገንዘብ ዶላር ወያነ ወይ ናይ ኣሜሪካ ተወዲኡ። ዕቋር እዩ። እዚኦም ኩሎም ሰብ ካርድ ኸዓ ዕቋር እዮም እዚኦም። ዝተዓቑረ ገንዘብ ይውዳእ እዩ። ፈልፋሊ ማይ ግን ኣይውዳእ። ፈልፈልቲ ስለ ዝኾንና ኸዓ ኢና ንሕና ዘይንሰዓር። ባሕሪ ክተንጽፍ ኣይከኣልን እዩ። ንህዝቢ ኤርትራ ክተጽንት እውን ኣይከኣልን እዩ። ንህዝቢ ኤርትራ ክትስዕር እውን ኣይትከኣልን እዩ። ምኽንያቱ ካባና እዩ ጸዓት ናትና። እዚ መንግስቲ ኤርትራ ንብሎ፣ እዚ ጅግና መንግስቲ ንሪኦ ዘለና፣ ክዳን ዘይብሉ፣ ዕድለኛ እኮ ህዝቢ ኤርትራ ህዝቢ ድኾነ። ሎቕመጽመጽ ኣይብልን ህዝቢ ኤርትራ። ሎቕመጽመጽ ከኣ ባህሪኡ እዩ። ቀጠፍጠፍ ኣይኮነን ባህሪኡ። ቀጠፍጠፍ ዝበለ ንርእሱ እዩ ድሓስር ኣብ ኤርትራ። ዋላ 20 ዓመት ይጋደል፣ ዋላ 50 ዓመት ይጋደል፣ ዋላ ካህን ጳጳስ ይኹን። ጠልቀፍቀፍ ዝበለ ንርእሱ እዩ ዝኸፍኦ። ኣብታ ሃገር ደምጽኣሉ እንታይ እዩ? ደምጽኦ ኣሉታ የለን። ካህን ተኾነ ካብ ካህን ወርድ፣ ጳጳስ ተኾነ ካብ ጳጳስ ወርድ፣ ኮነሬል ተኾነ እታ ኮነሬል ቅንጥጥ ኣቢሉ የረክባ፣ ወዲኡ ኣሎ። ጀልገፍ እንዳለ ኸይዱ። መን እዩ ተወጺዑ? ህዝቢ ኤርትራ ኣይኮነን ተወጺዑ። ንሱ። ክብሩ ዘይዓቀበ ሰብ ኣይከብርን እዩ ብዛ ዓለም። ታሪኹ ዘይዓቀበ ሰብ ታሪኽ የብሉን። ሃይማኖቱ ዘይጸንዐ ሰብ ሃይማኖት የብሉን። ደድመጸ ሃይማኖት ከምዚ ናይ መስትያት ጴንጤ፣ ቆስጠ፣ ጀሆባ፣ ገለ ዶ፣ ገለ ዶ፣ ኢየሱስ መጺኡ ዶ፣ እቲ ሓደ መጺኡ ዶ፣ እቲ ሓደ መሓመድ መጺኡ፣ እቲ ሓደ ገለ ነጊሱ ዶ፣ እቲ ሓደ፣ እዚ እንታይ እዩ? ጽኑዕ ዘይብሉ ሰብ ሕጂ ሃይማኖት ስለ ዝቐየርካ ጽድቂ ዝመስሎ ሰብ ኣሎ። ጻዕዳ ክዳን ተኸዲኖም ጥዑም ሙዚቃ ዝሰምዐ ተሎ ሰብ ናብኡ ድኸይድ ኣሎ፣ እቲ ሃይማኖት ሰብ ድኸይድ ኣሎ። ምኽንያቱ ድኻ ሃይማኖት ኦርቶዶክስ እዩ ኣብ ዓለም። ድኻ እዩ። ክትጸድቕ ኢልካ ኺድ ኣብኡ 3 ሳንቲም ትህብካ ጽቡቕ፣ ኣይሃብካን ከኣ ሰላሕ ኢልካ ትወጽእ። እቲ ካልእ ማሕበራት ግን ኩሉ ምዋል ኣለዎ ገንዘብ ብደገ። ጀሆባ ናቱ ምዋል ኣሎ፣ ጴንጤ ናቱ ምዋል ኣሎ፣ ካቶሊክ ናቱ ምዋል ኣሎ፣ ካልእ የለን። ስለዚ እቲ ድማዕበለ፣ እቲ ድጸደቐ ኣይኮንናን ንዛረብ፣ እቲ ድደኸየ ኢና ንብል ዘለና ሕጂ። ኣየናይ እቲ ሓቂ እግዚኣብሄር ጥራሕ ዋንኡ ኣብ ከምኡ ኣነ ክኣቱ ይደሊ። ኣብ ሱናን ሺዓን ኣየናይ ሃይማኖት እሶም ዝፈልጥዎ ኣብቲ ውሽጢ። ስለምንታይ ተሓራረዱ ኣለዉ እንድሕርካ ግን፣ ከምታ እቲ ኩሉ ሻዕ ንብላ፣ ኣብዚ የለን ትሕዝቶ። ንቕሓት ተዘየለ ኩሉ ግዜ ምትሕርራግ ኣሎ። ስለዚ ንሕና ኩሉ ግዜ እዞም ቅጫ በትሮም ንብሎም ዘለና ኣኽላባት ናይ ማሕበር ለማኖ ትግራይ ወይ ከዓ ደቂ ኣባሓጎም ናይዞም ምዕራባውያን ንሪኦም ዘለና ክንደይ ኣኽላባት ውሒለን ኩለን እተን ቅጫ ንቅጫ ክብሉ ጥራሕ እዮም። ንቅጫ ክብሉ እዮም እምበር ወላ ሓንቲ ኣፍልጦ የብሎም፣ በደል የብሎም። ዝተበደልዎ ነገር እንተሎ በዲሎም እምበር ኣይተበደሉ። እዚ ኩሉ ድግዕር ዝተበደለ ይኩን ዝበደለ ጥራይ። ወይ ኣብ ኤርትራ ሰብ ዝቐተለ፣ ወይ ኣብ ኤርትራ ገንዘብ ዝሰረቐ፣ ወይ ብረት ሒዙ ዝወፀ፣ ወይ ታንኪ ባላሹ ዝወፀ፣ ወይ ከዓ ኣንቴና ናታ ሒዙ ዝወፀ፣ ወይ ከዓ ኣሎን ዘየለን ኣብታ ሃገር ዝነበረ ሻንጣ ሳምሶናይት ዶኩሜንት ሒዙ ዝኸደ፣ እዚ ንኤርትራ ክኣቱ ይክእል እዩ። ፈልጣ እዩ። እንታይ ክገብር ዘለዎ? ነዛ ሃገር እዚኣ ክድምስሳ። እዛ ዓንደ ብርሃን ኢልኩም ሕጂ ንዛረቦ ዘለና ናይ ኮሚሽን ዝነበረ ዝረኣኹም ክንደይ ሚልዮናት ገንዘብ ሒዙ ወፂኡ። እንታይ ኢሉ ክምለስ እሱ? 8 ሚልዮን ኣሎ ኢልና ኣብ ናይሮቢ ኬንያ ዝነበረ ኣኼባ ዝዛረብ ነይሩ። 8 ሚልዮን ኣሎ ንገርላ። 8 ሚልዮን ዶላር ካበይ ኣምፅኦ? ርሂፁ እንዳ በዓጎ እንዳ ዲኡ ዓሌቱ ሙሉእ ኣይፈልጦን እዚ ገንዘብ እሱ። ሰሪቑ ዝወፅኦ ካብ ኤርትራ እዩ። መሓመዲን ሸንግብ ከምኡ ሰሪቖም ዝወፅኡ እዮም እዚኦም። እንታይ ክገብሩ እዚኦም ሕጂ? ነዛ ሃገር እዚኣ ከጥፍኡ ለይትን ቀትርን። ኣልጀዚራ፣ ኣልጀዚራ መን እዩ ዋና? ኤርትራውያን ኣለዉ እኮ ኣልጀዚራ። ሰብ እንታይ እዩ? ሰብ ቅጫ፣ ሰብ ቅጫ ኣለዉ እኮ። ኣካየዲ ቀንዲ እታ ኣልጀዚራ ዘላ ኣብ ኣዲስ ኣበባ ኤርትራዊ ኣለዉ። በዓል ቅጫ ግን ናይ ኣውስትራልያ ናሽናሊቲ ዘለዎ ኣሎ፣ ናይ ስዑዲ ዓረብ ኣለዎ፣ ናይ ሸውዓተ ሸሞንተ ሃገራት መንነት ኣለዎ። በዓል ቅጫ እዩ ግን እዚ ዘምፅኦ ነገር ግን ኣሎ የለን። 28 ሰብ መይቱ ኢሉ ብሓደ ግዜ ተጃሪቡ ነይሩ። 28 መይቶም ኣብ ኤሪትራ። 28 ጥይት ንላዕሊ ኣይተተኮሰን። ምሽ ዶ 28 ሰብ ክሞቱ? ኣየናይ እዩ እቲ ህዝቢ ኤርትራ ይፈልጥዎ ዶ? ወዚ ሕጂ ኩሉ ግን እንታይ እዩ ቅጫ ክረኽቡ እንድሕር ኮይኖም ልክዕ ከምዚ መስፍን ሓጎስ ዝብሎ ክቕበል ተኮይነ ክሕሱ ኣለኒ፣ ታሪክ ከጎምፅፆ ኣለኒ እዩ ዝብል። ሕፍር ከይበለ እንዳለ ሕፍር ከይበለ። ኣየኖት እዮም ከቶም ትሓትዎ? እቶም ትማሊ ትማሊ ስረ ዘዕጠቖም፣ እቶም ትማሊ ትማሊ ወያነ ሃመማ ዝነበሩ፣ እግሪ ጨርቂ ለላታ ለይብላ ኢሉ ዝመሃሮም እዚኦም። ንምንታይ በዛ ቅጫ ካርድ ትብሉ ብዛ መዓኮሩ ንዐን ሕጂ ፉፍ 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 ሰብ ምስ ተወዳኸ ኣበይ ከም ዘሎ ኣይትፈልጠን ኢኻ። ሓደ ዓፋፍ ቆልዓ ፀርፎት መገዲ ፀኒሑ። በዓል ዳፍላ በሎ፣ ዳፍላ ዝረኣኹሞ ዳፍላ ክንደይ ገንዘብ ሰሪቑ እዩ መፂኡ። ኣብ ሆላንዲ ክዕፆ ኣለዎ ኤምባሲ፣ እዚ ናይ መንእሰያት ክዕፆ ኣለዎ ኢሉ ዝጋዕር ነበረ። ዳፍላ በሎ ሕጂ ደይ ወዲ ዓዶም ኮይኖም ሰጊጎምኒ፣ ደይ ወዲ ዓዶም ኮይኖም ጉሒፎምኒ፣ ኣይ ከምዚ እንዲ ኮይነ ሓለዋ ክግበረሉ የለው ገዛ። መን ሰብ ቆፂርዎ? ገንዘብ እዩ ሰሪቑ፣ ተምፆ ፅቡቕ ኣይምፆን ካብ ኣብኡ በሊ። ከም ሰብ ንዳፍላ ኮይኑ ገዝኡ ሃርሞ ክፀርፎ ዝኽእል ሰብ ግን የለን። ኣየናይ እንተን ካርድ እየን እዚአን ሕጂ? ኣየናይ እያ እዛ ቅጫ ትበሃል? በዛ መዓኮሮም እትብሎም ፉፍ ፉፍ ቦል ዘይብል እዮም ለውፁ። ከም ዘይተፃሓፈ ማሽን ድሕር ተበላሻ ፍርቁ ፅሑፍ ኣብ ልዕሊኡ ገለመለ ተውፅኦ ስቕ ኢሎም እዮም ዝዛረቡ። ከምኡ በዓል ኣሰና ኣበይ ኣሎ? ገንዘብ ብሓገዝ ግበሩለይ፣ ኣነ ፈትሊ ክኸውን ንስኹም መርፍእ። ኣበይ ኣላ ኣሰና? ተን ፈትሊ የለዋ። እታ ካርዲ ናይ መዓኮር ክትህሉ ኣለዋ። እታ ካርዲ ናይ መዓኮር ተዘየላ የለን ምዝራብ ዝበሃል የለን። እዚኦም እንታይ እዮም? ኩሎም ሰብ ቅጫ፣ ሰብ ቅጫ። ቅጫ እንድሕር ሰኺዖም ፉፍ ይብሉ፣ ብሁል ዘይብሁል ይዛረቡ። ታሪክ ናይ ኤርትራ ኣይኮነን ዶ ክትብልሎ ንክትዛረቦ ከማን ከምዚ ናይ ሃዋርያ ክትፈርሖ እዩ ዘለካ። ሕሰቡ እሞ፣ ሕስብ ኣቢልና እሞ ንመራመር። እዞም ጸዓዱ እኳ ንጠፈር እዮም ዝድይቡ፣ ንሕናስ ኣብቲ መሬት እስከ ሕስብ ኣቢልና ንመራመር። ታሪክ ኤርትራ ካበይ እዩ ዝጅምር? እምቢ ኣይግዛእን እየ እኮ ይብል። ዘይተገዝአት ሃገር እኮ ኤርትራ። እምቢ ኣይግዛእን እየ እኮ ይብል። ንኸይግዛእ እኮ እዩ ብሉጻን ሕሩያን ዝኸፍል። ተገዝአት ሃገር እኮ ጥይት ኣይትኮሳን። ጥይት ኣይትኮሳ፣ ቡምባ ኣይትኮሳ፣ ካላሽን ኣይትኮሳ፣ ናፓል ኣይድብደባ፣ ኣይድብደባን። ተገዚኣ ኣላ። ቬኔዚያ ኣብ ትሕቲ ጣልያን እንድያ ዘላ። እንታይ ዶ ትገብር ኣላ? ቬኔዚያ ኣለዉ ድዮም? የለዉ። ንሕና እኮ ኢትዮጵያውያን ኩኑ እዮም ኢሎምና። ኣይኮና፣ ኣይንኸውን ኢና ኸዓ። ኣይንኸውን ኢና። ኣይንኸውን ኢና ስለ ዝበልና ኢና ብናፓል ተጠቢስና። ኣብ ኤርትራ ዝተኻየደ ምረትን ቅንጅሕትን ኣሎ ድዩ ብዓለም? ብገዛእ መሬቱ ብጥሜት ተሓሊቡ፣ ብገዛእ መሬቱ ብፅምኢ ተሓሊቡ፣ ፅሩይ ማይ ተሓሪሞ፣ ትምህርቲ ተሓሪሞ፣ ብገዛእ ልኡላውነቱ ኣይኮነን ድዩ? ህዝብና እኮ እዚ ኩሉ ሳሕል ትሪኦ ዘለኹም ቅዱስ ቦታ እኮ እዩ ሳሕል። ማርያ ጸላም፣ ማርያ ቀያሕ ትርጉም ኣለዎ እኮ። ማርያም ቀያሕ፣ ማርያም ጸላም ማለት እኮ። ኣባና እኮ ምስልምና ክርስትና እኮ ኣይነበረን። ድሓር ዝማዕበለ እዩ። ምስልምና ክርስትና ንምንታይ ኣብ ኤርትራ ዘይበኣስ? ካብ መሰረቱ ሓደ ኣካል እዩ ነይሩ። ስጋ ሒዝካዮ፣ ስጋ በሊዕካሉ፣ ገለመለ ዝበሃል ኣሎ ድዩ ኤርትራ? ንተሃዲድ ንጃህራ ከይመስለኩም፣ መርየም እንተኮይና ኣነ ሓትነ እየ ዝብላ። እዚ ተሃዲድ ከይመስለኩም፣ ሓቀኛ ታሪክ። ሓትነ እሞ እየ ዝብላ። ምኽንያቱ ጎረቤታ ነቦይ ዝቐርቦ እያ፣ ኣሞኻ ከይድካ ኣምፅእ እዩ ዝብለኒ። ናብ ኣሞኻ መርየም ከይድካ ኣምፅእ እዩ ዝብል። እዚ እዩ እቲ ባህሊ። ነዚ ሓሶት እዩ ዝብለኒ ሰብ ተሎ ኣነ ብግብሪ ከቕርበሉ እኽእል። ኣብ ኢትዮጵያ ግን ከምኡ ኣይኮነን። ኣስላማይ ዝሓዛ እዚኣ ትግራዋይ ሸሞንተ ካህን ናይ ሓሶት ተምፅእ። ኣሌ እብል። ነዚኣ እንተዘይገይሩ ብመሰረቱ ዝቐርባ ነገር የለን። እዚ ኣብ ሓቀኛ ታሪክ። ኣብ ኣክሱም ስ ኣይነፍቅድን ኢና ማለት 1000 ዓመት ነይሩ እኳ። ኣብ ኣክሱም እንዳ ባር ኣሎ፣ ኣብ ኣክሱም እንዳ ሽርሙጥና ኣሎ፣ ኣብ ኣክሱም ገይ ምርዓው፣ ኣብ ኣክሱም ወዲ ንወዲ ጓል ንጓል ሴክስ ዝገብሩ ከመይ ገይሩ ደኣ እዚኦም ተፈቒዱሎም? ቅዱስ ቦታ ድዩ? ናይ ምንታይ ቅድስና ቦታ ኣሎ? ሽባማይ እኮ ርኹስ ድዩ? በዓል ካልድ ዓብዱ ኣብኡ ይቅበርን እዩ ዝረኣኹሞ ገርፋፍ። ኣብ ኤርትራ መፂኡ ካልእ ታሪክ ቀይሩ። እሱ ኣይቅበረላን እዩ፣ ወዲ ኣክሱም ኣይቅበረላን እዩ። ኣብዚ መፂኡ ንኤርትራውያን ግን ኣነ ክሕግዘኩም ኣነ ገለ እንዳበለ ፋሕፋሕ ገብር። ኣበላ በዓል ኤልሳ ጭሩም ካርዲ ተወዲኡ። ኣበላ በዓል ሜሬት ካርዲ ተወዲኡ። ኣበላ ሽላ ሽሉ ኣበላ ካርዲ ተወዲኡ። ሰብ ቅጫ እዮም እዚኦም ኩሎም። ቅጫ እንተረኺቦም ልፍልፉ፣ ቅጫ ተዘይብሎም ከዓ ኣይትረኽቦም ኢኻ። ዝገርመኩም ሃገራዊ ኣገልግሎት ደው ክብል ኣሎ ትብል ሱዛን ራይስ ኣብ ኣሜሪካ ከይዳ ትማሊ ትማሊ ሃገራዊ ኣገልግሎት ክጅመር ኣለዎ እዩ። ነቲ ናይ ኤርትራስ ብምሉእ ገሊፃትሎ። ህዝቢ ንህዝቢ ሓድነቱ ክሰምር ተኮይኑ፣ ኢንተግሬሽን ክገብር ተኮይኑ መንእሰይና ጸሊምን ጻዕዳን ሃገራዊ ኣገልግሎት ክጅምር ኣለዎ እዩ። ሃገራዊ ኣገልግሎት ደው ክብል ኣለዎ ኢላ ግን ምዚ ዝረኣኹም ወዲ ተንቤን ለይትን ቀትሪ ትጎይ ነይራ። ሱዛን ራይስ ምስኣ መለስ ኣብ ዘይገበርዎ ታሪክ የለን ኣብ ኤርትራ። በዓሉ መለስ ካይ ዝዛረቡ። እዚኦም ኩሎም ግን ንሕና ነቕልበሎም። ምናልባት ኣብዚ ነንሕድሕድና ምትፍናን ትርኢ ኢኻ። ጌጋ እዩ። ኤርትራዊ ንኤርትራዊ ከምቲ ናይ ቀደም ሓወይ፣ ሓብተይ፣ ኣደይ፣ ኣሞይ፣ ሓላለይ ክብል ኣሎ። እንኮ ምርጫና ኸ እዚ ዕጫና ጥራሕ ደይኮነ እዚ ስእልካ ገለመለ ምባል ዕጫና እዩ። ግድን ከምኡ እንተዘይጌርና ይነብር ኢና ኣብዚ ዓለም። ድሓር ከበየናይ ጸኒሕካ እዮም ኤርትራዊ? ንኤርትራዊ ከመይ ኢልካ ትጸልኦ? ኦኮሎ ግዛይ እንታይ ኣቦ ቀቲሎምልካ ድዮም? ሓማስየን እንታይ ኣደ ቀቲሎምልካ ድዮም? ሰራየ እንታይ ኣቦሓጎ ቀቲሎምልካ ድዮም? ወዲ ሰንሒት እንታይ ሓትነ ቀቲልልካ ድዩ? እስኪ ሕሰቡ። ኣፍንጫኻ ዘይተንከፈ፣ ዘይቀተለካ፣ ስለምንታይ ትጸልኦ ንኤርትራዊ? ስለምንታይ ከ ትበኣሶ? ኣብ ዕላማ ኣይኮነን ባእሲ። ሓያል ስነ ሓሳብ እንተለና፣ ፖለቲካ ስነ ሓሳብ እዩ። ብስነ ሓሳብ ከዓ ንሰብ ኣይትጸልኦን ኢኻ። ብስነ ሓሳብ ከዓ ስጋኻ መንነትካ ኣይትሓቅፍን ኢኻ። ኣሜሪካ ዋይት ሃውስ ክልተ መንግስታት ክመራረጹ ከለዉ እታ ዋይት ሃውስ ሕጊ ይቅየርን እዩ። ቅድም ቀዳድም ንረብሓ ኣሜሪካ እዩ እቲ ድምረጥ ዘሎ። ቅድሚ ኣቦኡን ኣዲኡ፣ ቅድሚ ገንዘቡ። ንረብሓ ኣሜሪካ ዘገልግል ኣብ ዋይት ሃውስ ኣይምረጥን እዩ፣ ኣይሰርሕን እዩ። ትራምፕ ተመሪጹ ኣሎ፣ ቅድም ንረብሓ ኣሜሪካ እዩ ከገልግል ዘለዎ። ቅድሚ ትራምፕ ዝነበረ ኦባማ ነይሩ፣ ቅድም ንረብሓ ኣሜሪካ ከገልግል ዘለዎ። ዋላ ካልእ ፓርቲ ይምጻእ፣ ንረብሓ ኤርትራ ካይና ኩላህና ክንጎይ ዘለና። ንረብሓ ኤርትራ ካይና ለይትን ቀትርን ክንቃለስ ዘለና። ንረብሓ ኤርትራ ካይና ንሕና ለይትን ቀትርን ሓድነትና ክነትርር ዘለና። ንረብሓ ትግራይ ዝበሃል ሰብ ቅጫ ጥራይ። ንረብሓ ዓድዋ ኣኽሱም ዝብል ጥራይ ወዲ ኣኽሱም ወዲ ዓድዋ እዩ። ሓደ ህዝቢ ሓደ ተምሳል ከምኡ ዝበሃል የለን። ካብ መዓስ? ሓደ ኢድና ክንቁረጽ ከለና ኤርትራዊ ደይኮነን እዩ ተባሂሎም ሓደ ኢዶም ሓደ ኢዶም ተቆሪጾም። ኣበይ ደኣ ነይሩ እቲ ዝምድና ሽዑ? ቅድሚ ክንደይ 100 ዓመት እየ ዝብለኩም፣ ክንደይ ኣበይ ደኣ ኣሎ? 1800 ገለ መለን እዮም ተቆሪጾም ሓደ እግሮም ሓደ ኢዶም። ኣበይ ደኣ ነይሩ እቲ ዘመን ወሊድና ተዋሊድና ድበሃል? በዓል ዳዕቦላ ማይ ረኺቦም ይኹን ኢሎም ክዝመት ከሎ ዘበን ባህታ ሓጎስ ኣባ ጥመር እሶም ደይኮኑ እዮም ዘሚቶሞ ትግራይ ናይ ሓውኻ ጥሪት ትዝመታ ድዩ? ስጋብ ባሕሪ በፂሕና ኣብኡ ክዘምቱ በፂሖም ይኾኑ። መዓስከር ዝገበሮ ትግራዋይ ግን ኣብ ኤርትራ እዩ። ወኻሪ ዓዲ ሰግዶ ጸጊብኩ ደወ ጎሚዳ ዝሓረዶ ክትብል ከላ መን ዝሓረዶ ድዩ ትግራዋይ እንታይ ክገብር እዩ መፂኡ ናብኡ? ክዘምት። እዚ ክንፈልጦ ዘለና ከም ታሪኽ ንሕና ታሪኽና ፍሉጥ እዩ፣ ባህልና ፍሉጥ እዩ፣ ሃይማኖትና ፍሉጥ እዩ። ኩሉ እዚ ከዓ ፍቕሪ ዝመልኦ እዩ። እዚ ፍቕሪ ዝኸልእ ግን መን እዩ ደምፀ? ሰብ ቅጫ እዩ። ሰብ ቅጫ እዮም ኣብ ልዕሌና ካልእ ኣዋጅ ዝእውጁ። ምእንቲ ትካቦን ምጽወታን ክትብል ሃገርን ህዝብን ተባላሹ። ታሪኽ ትብልል፣ ሃይማኖት ናዕቢ ትፈጥር። ተሃድሶ ዝበሃል ኣሎ ሕጂ ኣብ ክርስትና። እንታይ ተሃድሶ? ሃይማኖት ኣይሕደስን። ሃይማኖት ኣይሕደስን እዩ። ሃይማኖት ንስኻ ጥራይ ህይወትካ ሕድሶ እዩ። ሕማቕ ባህሪ ተነይርካ ተሓደስ፣ ተቐየር። ዘማዊ ኣመንዛሪ ተይርካ ናይ ቤተክርስትያን ሰብ፣ ናይ እግዚኣብሔር፣ ናይ ረቢ፣ ናይ ኣላህ ሰዓቢ ኩን። ንስኹ ጥራይ ንህይወትካ ኢኻ ትሕድስ። ኣምላኽ ኣይሕደስን፣ መጽሓፍካ ኣይሕደስን። ተሓድሶ ኢሎም ግን እትዮም እዚኦም ኩሎም ሕጂ ኣቕሽሽቲ ኢና ድቡ። በዓል ቀሺ ሽሻይ ገለመለ እዛ 8 ኪሎ ድቡ ቀሺ ኣይኮነን። ሰለስተ ኣርባዕተ ሰበይቲ እንዳሓዝካ ቀሽነት ዝበሃል የለን ኣብዚ። ሰብ ቅጫ እዮም እዚኦም። ሰብ ቅጫ እዮም። ቅጫ እንተተወዲኡ ግን ኣይዛረቡን እዮም። ኣይትረኽቦምን ኢኻ ደላ። በዓል ሙሴስ ሁማን ትራፊክ ይሰርሕ። ኣብ ኣምላኽ ዝኣምን ሁማን ትራፊክ ኣይሰርሕን። ጣልያን ብኻልኦት ሓኒቖም ኣሎ ሕጂ። ኣባኻ ኣይተጀመረን ኢሎሞ፣ ካቶሊካ ሕጂ ኮነ እንተጀሚሩ ኣባኻ ሕማቕ ነገር ኢሎም። ብኻልኦት ተሓኒቖም ኣሎ። ሕጂ ይውፃእ እዩ። ሕጂ እዚ ኩሉ እዚ ንሕና ምናልባት ምእንቲ ገንዘብ ክብርኻ ኣይሽየጥን እዩ። ሓደ መጀመርያ እቶም ኣብ ከምኡ ዓለም ተላቋሚፆም ዘለዉ ሰባት ኣይኮኑን። ናይ በይኖም ዓለሞም እዩ። እሶም እምነቶም ገንዘብ እዩ። ህይወቶም ገንዘብ እዩ። ኣእምሮኦም ከዓ ለቢሱ እዩ። ኣእምሮኦም ንስራሕ ኣይከውን እዩ። ዋላ ብሕጂ ፅቡቕ ስራሕ እዚ ኦፊስ ናትካ ይተልካ ሓሰት ተዘይብሉ፣ ስርቂ ተዘይብሉ፣ ገንዘብ ተዘይብሉ ብደገ ምምዋል ኣይሰርሕን እዩ ሓንጎሎም፣ ኣይቅበሎም። ክምወል ኣለዎ። ንኤርትራ እኮ ንሕና ስኺልና ኣይኮናን እዩ። ተቐሺ ማሪቆስ ዝበሃል ድሕር ሰሚዕኩም። ንኤርትራ እኮ ስኺልና ገንዘብ ጌርና እኮ ኢና ምስጢር ካብኡ ነምፅእ። ምስጢር ኤርትራ ብገንዘብ ኣይትረኽቦን ኢኻ። ህይወትካ ክሳድካ ተሰይፍካ ምስጢር ኤርትራ ዝረክብ ሰብ የለን። ትግራዋይ ግዜኡ ጥራይ ክህለኽ ብዛት። ቀሺ ወዲ ቀሺ ይኮኑ፣ ከም በዓል ቀሺ ማሪቆስ ቀሺ ይኮኑ። ሕጂ እዚ ምስ መለስ ዝረኣኹሞ ምሽጉጥ ዝኸይድ ነበረ ዲኹም? ቀሺ ዝብሎ ሰብ፣ ጳጳስ ዝብሎ ገለ ትግራዋይ ዲቕ ዝበለ ትግራዋይ። ጳጳስ ካላሽን ኣይዓጥቕን እዩ። ካላሽኑ መፅሓፍ ቅዱስ እዩ። ሽኽ ካላሽን ኣይዓጥቕን እዩ። ካላሽኑ እንታይ እዩ? ቁርኣን። እዚኦም እዮም እቶም ሰብ ናይ ሃይማኖት ዝበሃሉ። እዚ ተሓድሶ ተባሂሉ ከዓ ብናይ ሰሜን ኣሜሪካ ተባሂሉ ኣብ መንጎ ክቡር ዝኾነ ሃይማኖት ሓደ ቫይረስ ክትእትለካ ተባሂሉ። እዞም ናትና ቅሽሽቲ ራእይዎም። እንዳ መድሃኔ ዓለም ትኸይድ ብመስቀል እተሃራረሙ። ኣብ እስራኤል ዝረኣኹሞ ብእምኒ ክዳራቡ ይደልዩ። ምልስ ኢልካ ተትረግእ ኢልካ ተተሓቶም እዚኦም እንታይ ይኣትይዎም ዘለዉ? ሰይጣን ዋ፣ ሰይጣን ባዕልኻ ኢኻ ዕድል ስልጣን ትቦ። ንሰይጣን ስልጣን ኣይትሃቦ። ንስኻ ኢኻ ሰይጣን። ሰይጣን የለን ኣብቲ ቤተክርስትያን። ኣብ ቤት እግዚኣብሔር ሰይጣን ኣይመፅን እዩ። ኣብ ቤት እግዚኣብሔር ንስኻ ኢኻ ሰይጣን። ሰይጣን ኮይኑ ዝኸደ ሰብ ጥራይ ኣብ ቤተክርስትያን ዝበሃል። ሰይጣን ኮይኑ ዝኸደ ሰብ ኣብ ቤተክርስትያን ኮይኑ ድሓሚ። ትፈልጡ ዲኹም ህዝብና ኣብ ቤተክርስትያን ኮይኑ ከም ድሓሚ? ዋይ እዚኣስ ዝኽዳና፣ ዋይ እዚኣስ ዝእግራ፣ ዋይ እዚ ዝገለመለ። እንታይ ክትገብር ኢኻ ከድካ ናብኡ? ከምኡ ዝበሃል ነገር የለን። ቀሺ ቀሺ ኣልየ እንዳበለስ ቪድዮ ቀድሕ ኣልየ። ብዓይነይ ዝረኣኽዎ እኮ እዩ። ከምዚ እንዳበለስ ቪድዮ ቀድሕ ኣልየ። ዋ፣ ኣበይ ኢኻ ዘለኻ? ሓደ ሓንጎል ጥራይ ዘለዎ ሰብ ክልተ ሓንጎል ገይሩ ክሰርሕ ኣይክእልን። ምስ እግዚኣብሔር እንድሕር ትራኸብ ኣለኻ፣ ንእግዚኣብሔር ጥራሕ ኣምልኾ። ኣብቲ ግዜ ትርክብካ ምስ እግዚኣብሔር ኹን። ካብኡ ምስ ወፃኻ ካልእ ናብራ ኣለካ። በዚ ቪድዮ እንዳቀዳሕኻስ ኣልየ ትብል ቆቢዕ ጌርካ ኣብቲ ኦርቶዶክስ ናትና ዝረኣኽዎ እዩ። ኣልየ እንዳበለስ ቪድዮ ቀድሕ። ኣበይ እቲ ሃይማኖት ቅድም እቲ ሓደ ቀሺ ኦሪጂናል ቀሺ ክኸውን ኣሎ። ብደንቢ ቃል ኣምላኽ ዝፈለጠ፣ ብደንቢ ቃል ረቢ ዝፈለጠ ከዓ ሸኽ ክኸውን ኣሎ። እዚ ስቕ ኢልካ ንይምሰል ኢልካ ቆቢዕ ጌርካ ገለገለ ንምሕከይ ከም መዛምራን ኣቲኻ ዲያቆን ክትኮን ገለ ቅድም ለኮ ፈተነ ከም ዘጋጥመካ ፍለጥ። ንፈተነ ተሳዕር። ኣብኡ ከይድካ ግን ብደንጎላ ምትህርራም እዚ ሕጂ እንታይ ተሓድሶ ዝብል ኣብኡ ዝመፀ እዩ። ኣየኖት እዮም? እቶም ሰብ ካርዲ፣ ሰብ ቅጫ እዮም ኣብኡ ዘለዉ። ገሊኦም ጠቕላላ ዘይፈልጥዎ ጥራይ ከም ዳዊት ዝፈልጥዋ ጥራሕ ኣለዉ። ኣብኡ ከይዶም ንባእሲ፣ ንዕግርግር፣ ንገለመለ ክፈላለዩ። ሃይማኖት ኣይኮነን ዶ ኣውራጃ፣ ኣይኮነን ዶ ዓዲ፣ ሃገር እውን ኣይፈልጥን። እንድሕር ናይ ግብፂ ቤተክርስትያን ከይድካ ኣለኻ፣ ኪድ፣ ንስኻ ፀሊም ኢኻ ኢሉ ውፃእ ኣይብለካን። ናይ ሱርያ እንድሕር ትኸይድ ኣለኻ፣ ኪድ፣ ንስኻ ፀሊም ኢኻ ኣይብለካን። ሃይማኖት ከምኡ ኣይብልን። ሓደ ኤርትራዊ ኣብ መስጊድ ሜካ ከይዱ ክሰግድ መሰል ኣለዎ። ሜካ ጸዓዱ ኢና እሞ ውጻእ ኤርትራዊ ኢኻ፣ እስኻ ጸሊም ኢኻ ወይ ከኣ እስኻ ሶማላዊ ኢኻ ይብልዎ ነይሮም። ቤት ኣምላኽ፣ ቤት ኣላህ እዩ። የሩሳሌም ከይደ ክሰግድ እንድሕር ኮይነ፣ የሩሳሌም እስኻ ካፍር ኢኻ ውጻእ ኣይብሉን እዮም። ኣብ መንጎ ኤርትራ ኣትዩ ዘሎ ዝረኣኹሞ ግን እቶም ሰብ ቅጫ ሓዊ ኣጉድሎም። ኣየኖት እዮም እቶም ጸገም ሰይጣን ኣትዩና ዝብሉ? ሰይጣን ኮንካ ጥራይ ከይድ ዶ ንቤተክርስትያን እንተዘይኮንካ ሰይጣን ዕድል ተዘይብካ ይኣቱ። ማንም ይኹን ማንም ኣብ ዕላማ ናትካ ሃይማኖትካ እንተጸኒዕካ ጽኑዕ ኢኻ። ጽድቂ ኣብ እምነት እዩ ዘሎ። ኣብ እምነቱ ዝጸንዐ ሰብ ጥራይ ክዕወት ዝኽእል። ኣብ ፖለቲካ እውን ኩሉ ግዜ ረብሓ ናይ ፖለቲካ ክትዕወት እንድሕር ኮንካ ኣብ ዕላማኻ ጽናዕ። መንግስቲ ኤርትራ ንዚ ኩሉ በዲህዎ ኣብ በሊሕ መላጸ ኮፍ ኢሉ እዩ። ምስ ኣሜሪካ ኣንጻር፣ ምስ ቻይና ኣንጻር፣ ምስ ሩስያ ኣንጻር፣ ምስ እስራኤል ኣንጻር፣ ኣንጻር ዝኸውን ግን ኣይኮነን መንግስትና። ንመሰሉ ንኽብሩ ግን ኣብ በሊሕ መላጸ ኮፍ ክብል መሪጹ። ብሃገር ዋጋ ዕዳጋ የለን። ብታሪኽ ሰማእታት ዋጋ ዕዳጋ የለን። ኩሎም ጽልኡኻ ኳኽ ከምስሉኻ። ጽልኢ ተኾይኑ ኳኽ ክመስል ኣለዎ። ፈትዮም ዝገብሩልካ የብሎም፣ ጸሊኦም ዝገብሩልካ የብሎም። ተፈትዮም ንዓኻ ጥራይ እዮም ዝገብሩልካ። ንሃገር ግን መዝሚዞም መዝሚዞም ዴላ ገብሮ ፋምፋም ኣብሎ። ኩለን ኣህጉር ኣፍሪቃ ሃብተን ኣብ ኣብዚ ኣሎ። ኣህጉር ኣፍሪቃ ኸኣ ብጥሜት ይሕመስ ኣለዎ ሓመዳዊ። ገበርቲ ሰናይ ኢሎም ክዳን ወዲ ክዳን ኮበርታ ሒዞምሎም ይኸዱ። ነታ ሃገር ግን ብምልእታ ጉሕፍ ኣቢሎም ይኸዱ። ኣልማዞም ተቆንጢጡ ተወዲኡ፣ ፍርያቶም ተቆንጢጡ ተወዲኡ፣ ህዝቦም ዝሳቀ ብጥሜት። እቶም ኮቦርታ ወዲ ኮቦርታ ከማን ናይቲ ዘመድ መንግስቲ ዘሎ ጥራሕ እዮም ዝወስድዎ። ነዚ ዘይፈልጥ ኣፍሪቃዊ እዚኦም ዳ ማዕቢሎም እንድዮም ይብለካ። ጻዕዳ እኮ ንዓለም ኣይፈጠራን። ንዓለም ዝፈጠራ እግዚኣብሄር ወይ ኣላህ። እንድሕር ንስኻ ከምኡ ኢልካ ትኣምን ኮንካ ሰውራ ኤርትራ ኣይምስተዓወተን። ንሰውራ ኤርትራ ከስሕቱ ከምዚ ናይ ሰይጣን ክንደይ ግዜ ዘይተፈተነ ሰውራ ኤርትራ። ኣብ ኬንያ ናይሮቢ ተፈቲኑ፣ ኣብ ጀርመን ተፈቲኑ፣ ኣብ ኖርወይ ተፈቲኑ፣ ንዑ ግደፉ ተባሂሎም። ምስ 100 ሚልዮን ኣይትባእሱን ኢኹም፣ ዓቕሚ የብልኩምን፣ ህዝብኹም ኣይተጥፍኡ፣ ክንደይ ግዜ ፈተነ። ትማል ትማል 90 ዓመተ ምህረት ከማን እዚ ናይ ኣሜሪካ ፕሬዚደንት እንታይ ኢሉ እዩ? ንዓሰብ እንተሂብኩሞም ደው ኣብሎ እቲ ኲናት ግደፍዎ ኢሉ። ብርሃን ናጽነት መጽእ ከም ዘሎ ክሳዳ ዝተቆርጸት ደርሆ ትፈልጣ ዶ? ህይወት የብላን ዶ? ክሳዳ ዝተቆርጸት ኤርትራ ከኣ ኤርትራ ኣይኮነትን ኢሎም ደው ኢሎም ዝመጎቱ መራሕትና እዮም። እዚ ሕጂ ንዓሰም ሸይጥዋ፣ ንዓሰም ለዊጥዋ፣ ሓደ ደሚርዋ፣ ሓደ ገይርዋ፣ ዓቕሙ ዘይፈልጥ ሰብ፣ ዘይፈልጥ ሰብ። ዓቕሙ ዝፈልጥ ሰብ ከምኡ ኣይብልን። ፖለቲካ ዘይፈልጥ ሰብ ብዛዕባ ፖለቲካ ክዛረብ ዓቕሚ የብሉን። ፖለቲካ ሓደ ዓቢ ዝኾነ ውቅያኖስ እዩ። ኤርትራ ናይ ሃገረ ሰማእታት፣ መንግስቲ ኤርትራ ስትረፍ ብሕጂ ዝተወልደ ቆልዓ እውን ኣይሸጣን ንኤርትራ። መን ደኣ እዮም ሸየጥቲ? እዞም ሰብ ቅጫ። ምእንቲ ቅጫ ክብሉ ነዛ ሃገር እዚኣ ሓንሳብ ምስ መን ኮኑ? ሓንሳብ ምስ ኣሜሪካውያን፣ ሓንሳብ ምስ ኤውሮጳውያን፣ ሓንሳብ ምስ በዓል ሽላ፣ ሓንሳብ ምስ በዓል መለስ ከምዚኣ እንዳገበሩ እተን ካርድ ናቶም ምስ ተወድኣ ኣበይ ከም ዘለዉ ዘኪርካ ኣይትረኽቦም። ሕጂ ንሳቶም እቶም ብልሕ ብልሕ ዝበሉ ከም በዓል ኣብርሃጽዮን ሚልዮናት ገንዘብ ሒዘን ኣብ ዓዲ እንግሊዝ ኣብቲ እንዳ ሃብታማት ሰፊራ ትነብር ኣላ። እዚ ናይ መን እዩ? ኩሊት ናይ ኤርትራውያን እዩ። ደም ናይ ኤርትራውያን እዩ። ዓጽሚ ናይ ኤርትራውያን እዩ። መን እዮም ከቶም ኣብኡ ዝሰርሑ ኸ? እዚኦም ሰብ ኩላ ሰብ ቅጫ። ስግረ ዶብ መን ዝሰርሑ ትፈልጡ ዲኹም? ንሳቶም እዮም። እዞም ኩዕሶ ዝጻወቱ ትማሊ ተረፉ ሪኢኹም መን ኣትሪፎም? ሰብ ቅጫ። ኣበይ ኣሎ እቶም ቆልዑት ግን? ኣየቀልቅልዎም እዮም። ነዚኦም እንተትሪፍኩሞም ቅጫ ክንበኩም ኢሎም። ድሕሪኡ ግን ኣይቀልቀልዎም። እተን ቅጫ ወሲደን ድሕሪኡ የለን። መንእሰይ ብምሉኡ ጎስጓስ ዘካየደ እዞም ሰብ ቅጫ እዮም ብምሉእ። ህዝቢ ጸንት ኣሎ። መን ኣጽንቶ ኣሎ? መንግስቲ ኤርትራ ኣይኮነን ዘጽንቶ ዘሎ። እቶም ዘጽንቱ ዘለዉ ሰብ ቅጫ እዮም ኩሎም። ሁማን ትራፊክን ሰብ ቅጫ እዮም ዝሰርሕዎ። ሰብ ቅጫ በዓል ሜሮን፣ በዓል ካልድ፣ በዓል እዚኦም፣ በዓል ኣባ ሙሴ፣ በዓል ቀሺ፣ በዓል ገለ፣ እዚኦም ኩሎም እዚኦም ሰብ ቅጫ እዮም። እሶም እዮም ዝሰርሕዎ ሁማን ትራፊክ። እዚኦም ኣብዚ ዘለዉ ኩሎም ሰብ ቅጫ እሶም እዮም ዝሰርሕዎ ሁማን ትራፊክ። ንመንእሰይ ሁማን ትራፊክ ዝጉሕጉሕ ሃገር ኣፍራይ ዜጋ እንድሕር ዝምንጥል ኮይኑ ሃገር ፈትየ ትብለስ በየናይ ዓንቀጽ? ህዝቢ ፍቅር እየ ትብለስ በየናይ ዓንቀጽ? ካሜራ ከስእሉ ኣብ ባሕሪ ክጥሕሉ ንሳቶም እዮም። ከድሕኑ ግን ኣይረኣናዮም። ኣዋልድ ክጋሰስዎን ዘርእዩ ቪድዮ ንሳቶም እዮም። ከድሕንዎን ግን ኣይረኣናዮም። ሕጂ እዚ ኩሉ እዚ እንድሕር ርኢናዮ ናበይ ገጾም እዮም ሰብ ቅጫ እንድሕር ኢልና፣ ድሕሪኡ ኸ እንድሕር ኢልና፣ ድሕሪኡ ኸ እንታይ እዮም? ግዜኦም ከ ይበልዑ። ግዜኦም እንታይ እዩ? ንዓ ስራሕ ኣይሰርሑን እዩ። ሓንጎል ኦሮማይ ተቓንዩ ናይ ሓሶት፣ ናይ ስርቂ፣ ናይ ጥልመት ኣብ ካልእ ዓለም እዮም ኣትዮም። ስለዚ ንሕና ኤርትራውያን ኩሉ ግዜ ምናልባት ኤርትራ ዕድለኛ፣ ንሕና ኸዓ ዕድለኛታት ኢና። ካብ ኩሉ ህዝቢ ኤርትራ ዕድለኛ እዩ። ህዝቢ ኤርትራ ስለምንታይ እዩ ዕድለኛ ኮይኑ? ዕድል ናቱ እንታይ እዩ? ዕድሉ ባዕሉ ስለ ዝውስን። ንምንባሩ ዋጋ ከፍል፣ ንምንባሩ ምረትን ቅንጅሕትን ከፍል፣ ንምንባሩ ደምን ዓጽምን ከፍል። ስለዚ ምርጫ ናቱ። ደምን ዓጽምን ኣይከፍልን እየ እንተዝብል ካብቲ ባርነት ኣይመወፀን። ካብቲ ባርነት ኣይመወፀን። ካብቲ ናይ ዘለኣለም ጸልማት ኣይመወፀን። ንምንባርና ምርጫና እዩ፣ ዋጋ እናኸፈልና ንነብር። ነቲ ዝኸፈልናዮ ዋጋ ኣብ ባንክ ዘቐምጥ ሓያል መንግስቲ ኸኣ ረኺብና። ብዝኾነ ይኹን ናይ ምዕራባውያን ኣብራኹ ዘይሰግድ፣ ብዝኾነ ህቦብላ ናይ ዓለም ዘይርዕድ፣ ሰንከልከል ዘይብል፣ ነቲ ዝኸፈልናዮስ ኣብ እሙን ባንክ ዘቐምጥ። ስለዚ ንሕና እንታይ እዩ ምርጫናን ዕጫናን እንድሕር ኮይኑ ንምንባርና ገንዘብናን ህይወትናን እናኸፈልና ንነብር። ኣብዚ ሶሻል ሜድያ ኸዓ እሶም ክኽፈሉ ከለዉ ንሕና ኸዓ እናኸፈልና ኢና ንዛረብ። ኣነ ክዳነይ ተኸዲነ ኣብዚ ክመጽእ ከለኹ ደሞዘይ ጸርፊ ጥራይ። እንድሕር እዚኣ ኮምፒውተር ተቃጺላ ክገዝኣ ኣይደልን። ካልእ መሳርሒ እንድሕር ተቃጺሉ ክገዝእ ይደልን። ስለምንታይ የለን? ምርጫ እዩ። ምህላወይ ገንዘብ ከፊለ እጃመይ ከበርክት ኣለኒ። ህዝቢ ኤርትራ ንህላዊ ደቁ እንድሕር ዝኸፍል፣ ነብሱ እንድሕር ዝኸፍል ኮይኑ፣ ንህላዊ ከዓ ንገንዘበይ ክኸፍል ኣለኒ። ኣብ ሓቀኛ መገዲ ባቡር ግን ክጓዓዝ ኣለኒ። ክንደይ ሎቕማጥ የለን ማለት ግን ኣይኮነን። እቶም ሰብ ቅጫ ክንብሎም ከለና መሳርሕቲ ሰብ ቅጫ ከ ኣለዉ። ምሳኻ ኹን፣ ምስኦም ከኣ ኹን። ጃላ ዝበሃል ኣሎ ከምዚ። ኣይ ከምዚ ድበሉ፣ ኣይ ትኽ ድበሉ፣ ኣይ ከምዚ ከምዚ። እሶም ከኣ መሳርሕቲ ናቶም ማለት እዩ። ከም ኤርትራውያን ግን ንሕና ኣብዚ ዓለም ኣውራጃ ምቅትታል ኣይነበረን ኣብ ኤርትራ። ናይ ሃይማኖት ምቅትታል ኣይነበረን። ኣብ ሃይማኖት ምጽልላእ ኣይነበረን። ምክንያቱ ኣብ በዓል ሮራ ሓብሓብ፣ በዓል ኣቦና ባህታ ሓጎስ ሰገነይታዊ ኮይዶም እዮም ዝዕቀቡ ነይሮም። ባርካ ከዱ፣ ሰሓሊ ከዱ፣ ዋዲ ይቃተሉ፣ ዳ ሃይማኖቶም በበይኑ እዩ። ከምኡ ግን የለን ኣብ ኤርትራ። ካበይ ደኣ መፂኡ እዚ እንድሕልና፣ ኩሉ እዚ ፀገም እዚ ካበይ መፂኡ እንድሕልና፣ ሰብ ቅጫ ዘምፅኦ ፀገም እዩ። ሰብ ቅጫ ዝዛረብዎ ኸዓ ንቅጭኦም ደኣ እምበር፣ እዚ ሓቂ ኮይኑ ኣይኮኑን ዝዛረቡ። ቅጫ ተልእኾኦም ክገብሩ እንተኾይኖም ክዛረቡ ኣለዎም። እተን ካርዲ ስጋዕ ዝውዳእ። ምስ ተወድኣ ኸዓ እንታይ ገብሩ? መልሓሶም ርሂፆም፣ ርሂፆም ዘፍ። ኣብ እንዳ ጓሓፍ እንዳ ሻኻ ውዕሉ። ኣብ እንዳ ቁማር ውዕሉ። ሓዲግ መዲግ። ከም ዕድሚኦም ኣይኮነ፣ ኣተሓሳስብኦም ዜሮ፣ ንደቆም ኣይኮኑ፣ ንስድርኦም ኣይኮኑ፣ ንሃገሮም ኣይኮኑ፣ ንነብሶም ከ ኣይኮኑ። ሓደ ካብዚ ንጹር ራኢ ኣለዎ ዝብለኒ ሰብ የለን። ኩሎም እዚኦም። ኣነ ድሕሪ ሕጂ ተቃዋሚ ኮንኩን ገለ መለ ገለ መለ ንበዓል ነጋ ስድራኹም። ኣነ ኣውራጃ፣ እሱ ዘይኮነ ኣውራጃ። ሓማሴን ንዓይ ከም ዝገብሩ ኣለዉ ሰራየ ስለ ዝኾንኩ ኢሉ ምስ ኣልማዝ ዝፍክር ዝነበረ እኮ እዩ። ኣበይ ደኣ ኣሎ ሕጂ? ኣነ ተቃዋሚ ኮንኩ፣ መን ከ ተቃዋሚ ገይርዎ? ከይትድውልለይ፣ ዋ መን ከ ደውልሉ? ባዕሉ ደውልለይ ይብሎም ኣሎ። ሎሚ ገዲፈ ጽባሕኻ ጅምሮ። ኣእምሮ ዘይብሉ ሰብ ዝዛረቦ ኣይፈልጥ፣ ዝገብሮ ኣይፈልጥ። እዚ ኸዓ እንታይ እዩ? ኩሉ ናይ ቅጫ ጉዳይ። ስለዚ ናይ ሎሚ ምሸት ኣርእስትና ኩሉ ግዜ እንታይ ኢና ንብል? ንሕና ሰብ ቅጫ በትሮም። ብቅጫ ገይሮም እዮም በትሪ ዘዋጣውጡ ብገንዘብ። መልሓሶም ኩሉ ግዜ ወል፣ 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 ውሕ፣ ውሕ፣ ውሕ ብቅጫ እዩ። እታ ቅጫ እንድሕር ዘየላ ኣብ ምንታይ እዮም? ኣብ እንዳ ጓሓፍ ኢኻ ትረኽቦም። እንዳ ጓሓፍ ጸሊም፣ ጸሊም እንዳ ጓሓፍ ኣብቲ እንዳ ባር ስቕ ኢሎም፣ ገለ ኣለካ ዶ ገለ፣ እንታይ ደኣ፣ እታ ከመይ የለ፣ እንታይ ኣለ ሓድሽ? እወ ህግደፍ ደኣ ከምዚ እንድያ ኮይና ነቕነቕ ኢላተን። ደሞዝ ተቖሪጸን እንድዮም፣ ይኣኸ ከምዚ እንድዮም ኮይኖም። ብላሽ እዮም እዚኦም፣ ገዲፈዮ ኣለኹ። ቅንይ ኢሉ ቅጫ ምስ ረኸበ ኸዓ ዋሕ፣ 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 ዋሕ ይብል። እዚኣ በትሮም እንታይ ቅጫ። ስለዚ ሰብ ቅጫ በትሮም ከዓ ኣብ ፖለቲካ የለዉ፣ ኣብ ሃይማኖት የለዉ፣ ኣብ ሓድነት ህዝቢ የለዉ፣ ኣብ ለውጢ ህዝቢ የለዉ፣ ኣብ ዲሞክራሲ ህዝቢ የለዉ፣ ኣብ ቅጫ እዩ በትሮም። እሞ ካብዞም ቅጫ በትሮም ኩሉ ህዝቢ ኤርትራ እንታይ ትመሃር ተኢልና? ዕንወት፣ ሕድሕድ ምቅታል፣ ሕድሕድ ዘይምክብባር፣ ታሪክካ ምሻጥ፣ ሃይማኖትካ ምብታን፣ ባህልኻ ምዝራው፣ እዚ ጥራይ ትምህርቲ ናቱ። ንህዝቢ ኤርትራ ዝሓልየሉ መን እዩ? ክቡር ደምን ዓጽምን ዝኸፍለሉ፣ ክቡር ግዜኡ ዘሰዋኣሉ፣ ዝዓርቀሉ፣ ዝጠምየሉ፣ ቆርቢዑ ንስሉ እዩ ኣብቲ ግንባር ዘሎ ወይ ከዓ ኣብቲ ሃገር ዘሎ። እዚ ንህዝቢ ኤርትራ የፍቅሮ የሉ። ንነብሱ ዝኸሓደ እዩ ንህዝቢ ኤርትራ ዘፍቅር። ንነብሱ ዝረስዐ እዩ ንህዝቢ ኤርትራ ዝዝክር። ካብኡ ሓለፈ ተረፈ፣ እዚ ኩሉ እዚ ሰብ ቅጫ በትሪ ግን ዋጋ ዘለዎም ኣይኮኑን። ድሕሪኡ ኣይንሪኦም ኢና። እንተመፅአን ውሕ ብሉ፣ እሳ ምስ ተወደአትካ ጠጠው ትብል እታ ባትሪ ማለት እዩ። ስለዚ እታ ባትሮም እሳ እያ፣ እተን በትሮም ከዓ እሳቶም እዮም። እተን ቅጫ እየን። ስለዚ ካብዚኦም እንታይ ንምሃር ድሕሪና ዓቢ ትምህርቲ እዩ። ዝኾነ ኤርትራዊ ብፍላይ ንኡስ ወለዶ ምስዚኦም ውሕ ክትብል የብልካን። እሶም ሰብ ረብሓ እዮም። እሰን ከዓ እተን ኣባትሮም ከዓ ከምዛ ዝረኣናየን እተን ቅጫ እየን። እሞ ካብዚ ተኣሊኹም ኣብ ሓደ ለውጢ ዘለዎ ህይወታዊ፣ ኣብ ሓደ ለውጢ ዘለዎ ፍቕራዊ ሃገር፣ ባህላዊ ሃገር ምውርራስ ነንሕድሕድና ምክብባር ጥራይ እንኮ ምርጫ። እዚ ምርጫ እዚ ዕጫና ጥራይ ክኸውን ዘሎ። ከምኡ እንተዘይጌርና ኣይንነብርን ኢና። እዛ ዓለም ንሪኣ እንድሕር ኣለና ኩላ ነንጠቕማ እያ ትጎይ። ነንጠቕማ ከዓ ንወለዶኣ እንዳዓነወት እንዳተክአት ትኸይድ ዘላ። ነንጠቕሞም እዮም። ጠቕሚ ዘይብሉ ዝኾነ ይኹን ሓገዝ ክሕግዝ እየ እንተበለ ሓደ ገበረ ሰናይ ጠቕሚ ዘይብሉ ይከይድ እዩ። ክጸድቕ ዝደሊ ገብር እየ እንዳለ ኣይገብርን። ክገብረልኩም እየ እሞ ዝብል እንታይ እዩ? ክትገብሩለይ ኣለኩም። ክገብር እየ ዝብል እንካ ጥራይ እዩ። ኣነ ንኽስቶ እየ ክገብረሉ። ኣነ ባዕለይ ከይደ ክገብር ኣለኒ። ኣብታ ሃገር ባዕለይ ባይታ ክወሃበኒ ኣለዎ። እዚ ሕጂ እንታይ እዩ? ክገብር ከሎ ሰለስተ ኣርባዕተ ዓጸፌታ ምውሳድ ማለት እዩ። ብፍላይ እዚ ገበሪ ሰናይ ዝበሃል ገባሪ ሸይጣን ዶ ንበሎ ገባሪ ካልእ፣ እሱ በቲ ደጊ ገባሪ ሰናይ፣ ኣብቲ ውሽጢ ግን ሃገራት ምዕናው ጥራይ። እዚ እንድሕር ሪኢኹሞ ታሪኽ ናይዘን ኣምነስቲ ኢንተርናሽናል ዝበሃላ ሃገራት ዝዕንዋ ከምኡ እዮም። ገሊአን ጳጳስ መስላ፣ ገሊአን ድንግል መስላ፣ ገሊኦም ኣቕሽሽቲ መስሉ፣ ኣብ ዝኾነት ሃገራት እዮም ይዕንዋ። ውሽጦም ኩሎም ተዃሉ እዮም። ብደጊኦም ከዓ ኣባጊዕ። ስለዚ ካብዚኦም ንጠንቀቕ። እዚ ከዓ ንዓና ክጥዕመና ጥራይ። ንመንግስቲ ኤርትራ ክጥዕሞ ዶ ንገለ ዶ ንገለ ምድጋፍ፣ መንግስቲ ኤርትራ ምድጋፍ ኣየድልዮን። እንተ ሓሚቑ እንተ ነፊዑ መንግስቲ ኤርትራ ነዛ ንሪኣ ዘለና ሓሳዊት ዓለም፣ ነዛ ንሪኣ ዘለና ሓያል ዓለም ኣብራኻ ሓምሽሹ ኣብ እግሪ ኣስጊድዎም። ሓሞቶም ኣፍሲሱ ኣብቲ ሩባ ናቱ ኣሽንዎም። ተወዲያ። ጎባልል ዕዉታት ናይ ዕዉታት ኣብዚ ናይ 21 ክፍለ ዘመን ከምዚ ኩሉ ግዜ ንብልኻ ህዝባዊ ግንባር ንዲሞክራስን ፍትሕን። ክብርን ሞሳን ነቶም ንስሊኣ ኢሎም ዝሓለፉ፣ ክብርን ሞሳን ነቶም ስንኩላና፣ ሓበን ከኣ ነቶም ለይትን ቀትርን ኣለኹልካ ሃገረይ ዝብሉ ጀጋኑ ኣሕዋትና ወይ ህዝብና ይኹን። ናይ ሎም ምሸት መደረይ በዚ ክዓጽየ። ቀኔለይ፣ ሰሰናዩ፣ ልዋም ለይቲ፣ ወትሩ ዓወት ንህዝብን መንግስትን ኤርትራ ኹን።